ክቡራት ሰማዕትና፣ ከመይ ሓዲርኩም? ከመይ ቀኒኹም? እዚ ሬድዮ ኤርትራ፣ ከምቲ ቀዳም ዝሓበርናዮ፣ ሎሚ 1 ጉንበት በዓል ምኽንያት ብምግባር መደባት፣ ፕሮግራም መደብ ሒዝና ኣለና። ከም ዝሓበርናዮ፣ እቲ መደባትና ጀሚርና ኣለና። መጀመርያ ክሳብ ጋሻ ኣለና። ኩሉ ኩነታትን ሕሉፍ ታሪኻትን ምስኡ ተተሓሓዘ ንውሕ ዘለ መደብ እዩ ዘሎ። ንኽትከታተሉ ብኽብሪ እንዳዓደምና፣ መጀመርያ ግን ንግዚኡ በዛ ሙዚቃ እዚኣ ክንጸንሕ። መሓመድ ብርሃን ብላታ ብገድሊ፣ ብተመኩሮ ናይ ገድሊ ኣቦን ኣቦሓጎን ዝኣኸለ ማለት እዩ። ብዕድመ እንተኾይኑ እውን ከምኡ እዩ። ስለዚ ንሱ ጋሻና ምዃኑ ንምሕባር እዩ። ክቡራት ሰማዕትና፣ እምበኣር ካብዚ ቅድሚቲ ምስ ጋሻና ምእታው ሓደ ዝሓለፈ ቅንያት መበል 30 ዓመት ረፈረንድም ዝተኻየደሉ ዝኽሪ ረፈረንድም ዝብል ብምምሕዳር ጉጅለ ህግደፍ ዝወፀ ጽሑፋት ነይሩ ማለት እዩ። ብዛዕባ ረፈረንድም ብዙሕ እንዲዩ ክዝርዘር፣ ብዙሕ እዩ ዝዛረብ። እወ፣ ብርግጽ ረፈረንድም ተኻይዱ ቃልሲ ህዝቢ ኤርትራ መሪርን ከቢድን ቃልሲ መስዋእቲ ብምኽፋል፣ ዓለም ለኻዊ ተፈላጥነት ንምግባር ከኣ እቲ ናይ ረፈረንድም ከኣ ኣካይዱ ማለት እዩ። ስለምንታይ እቲ ረፈረንድም ተኸይዱ ስለ ዝተገልጸን ስለ ዝተበለን ኣብኡ ኣቲና ብዙሕ ኣይክንዛረብን። ንዑ ኣመልኪቱ ግን ሓደ ጽሑፍ ዝቐረበ ኣሎ እሞ፣ ንዓኡ ክንብባ ኢና፣ ክትከታተሉ ብኽብሪ ብሽም ሬድዮ ኤርትራ ንዕድም። ዝተጠልመ መብጽዓ መበል 30 ዓመት ረፈረንድም 1993 ብኩራት ስርዓት ኣስመራ ኣብ ምምጻእ ደሞክራስን ፍትሕን። ህዝቢ ኤርትራ ድሕሪ ናይ 30 ዓመታት ዕጥቃዊ ቃልሲ ኣብ ሚያዝያ 1993 ብዓለም ደረጃ ሃገራዊ ረፈረንድም ኣካይዱ እዩ። ሎሚ ድሕሪ 30 ዓመታት ዕላማን ሕልምን ህዝቢ ኤርትራ ሰሚሩ ዶ? እቲ ብድምፁ ዘረጋገጾ ሃገራዊ ናጽነትን ምፍጣር ሓድሽ ልእላዊት ሃገርን ንሕልምታቱን ባህግታቱን ከተግበር ዕድል ሂቦሞ ዶ ዝበሃሉ ሕቶታት ምስልሳል እዋኑን ግቡኡን እዩ። ኣብዚ መበል 30 ዓመት ሃገራዊ ረፈረንድም እንዝክረሉ ዘለና እዋን፣ መብጽዓታት ብረታዊ ቃልስና ይኹን ባህግን ሕልምን ህዝቢ ኤርትራ ኣብ ዝተጠልመሉ ሓያል ግዜ ኢና ንርከብ። ገባቲ ስርዓት ህግደፍ መሰረታዊ ናይ ወዲ ሰብ መሰላት ረጊጹ ኤርትራ ኣብ ጎደና ደሞክራስን ምዕባለን ንኸይትጓዓዝ ሓሊኹ ሒዝዋ ኣሎ። ስርዓት ህግደፍ ንኹሉ በብእዋኑ ዝተላዕለ ናይ ህዝቢ ኣብያን ደሞክራስያዊ ሕቶታቱን ደቂሱ፣ ድምፂ ህዝቢ ዝኾኑ ጋዜጠኛታት ሓይሩ፣ ኣብ ኤርትራ ሓሳብካ ናይ ምግላጽ፣ ናይ ምእካብን ማሕበር ናይ ምፍጣርን መሰላት ዓጽዩ፣ ገደብ ዘይብሉ ወተሃደራዊ ሃገራዊ ኣገልግሎት ፈጢሩ፣ ተስፋን መጻእን መንእሰያት ቀቲሉ፣ ኤርትራ ኣብ ምሕረት ሓደ ሰብ ከም ትወድቕ ገይሩ ኣሎ። እዚ ኣብ ልዕሊ መላእ ህዝቢ ኤርትራ ወሪዱ ዘሎ ጥልመት ማዕጾ ኩሉ ኤርትራዊ ክኩሕኩሕ ይግባእ። ኣንጻር እዚ ዓመጽ እዚ ኩሉ ክትንስእን ዓው ኢሉ ድማ ይኣክል ክብልን ነቲ ዝተጠልመ መብጽዓ ኣብ ቦትኡ ክምለስን መባእታዊ መሰላት ወዲ ሰብ ክኽበርን ኣንጻር እዚ ገባቲ ስርዓት ጠጠው ክብል ይግባእ። ህዝቢ ኤርትራ ልዕሊ ማንም ህዝቢ መሰል ወዲ ሰብ ዘኽብርን ብስርዓተ ሕጊ ዘመሓደርን ልዕሊ ኩሉ ከኣ ረብሓ ህዝቢ ኤርትራ ዝሕሉን መንግስቲ ክህልዎ ይግባእ። ህዝቢ ኤርትራ ኣብ ነጻ፣ ምዕሩይን ግሉጽን ዲሞክራስያዊ መስርሕ ንኽሳተፍ፣ ናጽነት ናይ ሓሳብካ ምግላጽ፣ ባይቶ ናይ ምፍጣርን መባእታዊ መሰልን ዕድልን ክወሃቦ ይግባእ። ኣብዚ ዕለት እዚ ነቶም ሃገራዊ ናጽነት ክውን ንምግባር ትብዓት ዘርኣዩን መስዋእቲ ዝኸፈሉን ኤርትራውያን ክንዝክሮም ይግባእ። ኣብዚ ዕለት እዚ እቲ ፍትሓዊትን ዲሞክራስያዊትን ኤርትራ ኣብ ምፍጣር ዝኣተናዮ መብጽዓን እንሕድሰሉ ክኸውን ይግባእ። ህዝቢ ኤርትራ ከም ኩሎም ካልኦት ህዝብታት መባእታዊ መሰል ወዲ ሰብ ዘኽብርን ረብሓታቱ ዝሕሉን መንግስቲ እምበር፣ ኣብ ልዕሊኡ ተጻዒኑ ረብሓ ሓደ ውልቀ ሰብ ዘሳሲ ገባቲ ስርዓት ዝግብኦ ህዝቢ ኣይኮነን። በዚ ኣጋጣሚ ማሕበረሰብ ዓለም ነዚ ኣብ ኤርትራ በቲ ገባቲ ስርዓት ዝፍጸም ዘሎ ምግሃስ ሰብኣዊ መሰላት ብዕቱብ ክኹንንን ንጽውዕ። ኩለን ሃገራት ዘለወን ጽልዋታት ተጠቒመን ንለውጢ ክደፍኣን ህዝቢ ኤርትራ ኣበጊስዎ ዘሎ ናይ ለውጢ መስርሕ ክድግፋን ንምሕጸን። ኣብዚ ቅድሚ 30 ዓመታት ዝተኻየደ ናይ ናጽነት ረፈረንዱምን ንዕኡ ክውን ንምግባር ዝተኸፍለ መስዋእትን እንዝክረሉ ዘለና እዋን፣ እቲ ንደሞክራስን ፍትሕን ዘካየድዎ ቃልሲ ገና ኣብ ዕላምኡ ከም ዘይበጽሐ ክንዝክር ይግባእ። ኣብዛ ዕለት እዚኣ እምበኣር ብሓባር ደው ኢልና ኣለና ንበሎም። እቲ ንጽቡቕ መጻኢ ቀጻሊ ወለዶታት ክብሉ ዝኸፈልዎ ዋጋ ከንቱ ኮይኑ ከይተርፍ፣ ኩሉ ግዜ ኣብ ጎድኒ ፍትሒ ደው ንበል። ዓለም ለኻዊ ህዝባዊ ምንቅስቓስ ይኣክል ኤርትራውያን 23 ወርሒ 4 2023 ይብል። እምበኣር ክቡራት ሰማዕቲ፣ እዚ ጽቡቕ መጸዋዕታ ኮይኑ፣ እቲ ኣብኡ ሰፊሩ ዘሎ ግን ዓለም ማሕበረሰብን ሕቡራት ሃገራትን መንግስታትን ቅድሚ ምጽዋዕ፣ ከምቲ ኣብ መደምደምታ ዝተዋህበ ጽሑፍ፣ ቀዳምነትን ልዕሊ ኩሉን ኤርትራውያን ባዕልና ጠጠው ምስ ንብል ጥራሕ እዩ ኩሉ ብጎድና ጠጠው ክብል ዝኽእል። ንሕና ንሰርሕ ኣለና እሞ ሓግዙና ክንብል እምበር ግበሩልና ክትብል ኣይምሕረልካን ጥራሕ ዘይኮነስ ቅኑዕን ቅቡልን እውን ኣይኮነን። እሞ ሎሚ ህዝቢ ኤርትራ 30 ዓመት ብረታዊ ቃልሲ፣ 30 ዓመት ከኣ ሃገራዊ ናጽነት ካብ ዘጓናጽፍ፣ ኣብዚ 30 ዓመት ዝዓነዎን ዝበረሶን ዝጠፍኦን ከማን ይበዝሕ። ብሓደ ሰብ ስድራ ቤታት ዘኽቲመን ገዛውቲ ተዓጽየን ኣብ ዘይምልከቶን ኣብ ዘይግብኦን መስዋእቲ ተኸፊሉ መንእሰያት ጠፊኦም በሪሶም ስድራ ቤታት ገዛውን ተዓጽዩ ኣሎ ማለት እዩ። ክሳብ ሕጂ እውን ጠጠው ኣይበለን እሞ ነዚ ብሓባር ክንትስእ፣ ነዚ ብሓንሳብ ይኣክል ክንብል ይግብኣና። እዚ ኸዓ እቲ ንዓና ቅድሚ ኩሉን ልዕሊ ኩሉን እሞ መቸም ቁሩብ ቴክኒካል ጸገማት ኣሎ ማለት እዩ። ብዝኾነ ኮይኑ ግን፣ ክቡራት ሰማዕትና፣ ከምቲ ኣብ መእተዊ ዝሓበርናዮ፣ ክቡር ሓውና ኣያና ኣቦና መሓመድ ብርሃን ብላታ፣ ገዲም ተጋዳላይ ተቓላሳይ፣ ምሳና ኣብ መስመር ኣሎ። መጀመርያ ክቡር ሓው መሓመድ ብርሃን ብላታ፣ ነዚ ኣብ ሓጺር እዋን ሓቲትናካስ ፍቓደኛ ምዃንካ እንዳመስገንና ብሽም ሬድዮ ኤርትራን ሰማዕታን እሞ ናብቲ መደባት ናይ ሎሚ ከም መደብ ሒዝናዮ ዘለና እቲ ኣብ ሕቶታት ንምእታው፣ ብቐዳምነት ኣብ ዝሓለፈ ወርሒ ማለት እዩ፣ ቅነ ሕግን ስርዓትን ዝብል፣ ቀጺሉ ኸዓ ዝኽሪ ረፈረንድም 93 ብምባል እውን ምምሕዳር ጉጅለ ህግደፍ ኣብዒሉ። ኣብዚ ዘለካ ርእይቶ እንታይ ይመስል? ምስኡ ብሕጽር ዝበለ ደሓን። መጀመርታ ንስቱድዮና እሞ ተላለ መሓመድ ብርሃን ብላታ፣ ኩሉ ሰብ ፈልጠካ እንዲ ሰምዓ እንተሊኻ ኢለ እየ ማለት እዩ ምስ ኣለኹ። ተላለ ታሪኽካ ብዙሕ ሰብ ፈልጦ እንዲ ንስቱድዮና ነዚ ሰማዕ ስድካ ከባቢኣን ዘሎ ተላለዮም መጀመርታ እሞ ናብቲ ሕቶ ናይ ተስፋ ይኪድ። ሕራይ ሰላም ንኹልኹም። ብቐዳምነት ነዚ ዕድመ ዝገበርኩምለይ ተስፋይ ተኽለ ናይ ብሓቂ ብኣኽብሮተይ ነቲ ኩሉ ዝካየድ ዘሎ ቃልሲ ኣኽብሮተይ ይገልጽ። ብምቕጻል ኣነ ተጋዳላይ፣ ገዲም ተጋዳላይ ናይ 63 64 ተጋዳላይ እየ። ካብ 63 64 ክሳብ ሕጂ ኣብቲ ኩሉ ዝተኻየደን ዝካየድ ዘሎን መስርሕ ቃልሲ ምእንቲ ሃገር ብኣካል ይሳተፎ ብምህላወይ፣ ኣብዚ ዝተመርኮሰ ተመኩሮይ ዝተመርኮሰ ርእይቶይ ክገልጽ ንዝገበረልኩምለይ ዕድመ ኣዝየ ኣዝየ የመስግን። ንኩሎም ሰማዕተይ ከኣ ነቲ ኣነ ዝገልጾ ወይ ካልኦት ብጾተይ ዝገልጽዎን ንስኹም ብእንካን ሃባን እውን እትሓትዎ ይኹን እትሳተፍዎ፣ ኣብ መወዳእትኡ ነቲ ንደልዮ ዘለና ንረብሓ ሃገር ክኸውን ናይ ብሓቂ ዓቢ ተስፋ የንብረሉ ክብል እየ ዝኽእል። የቐንየለይ። እሺ፣ እሞ ሕራይ፣ ሕጂ ኣብተን ሕቶታት ሰሚዕኻየን እንተኾንካ ዝበልኩኻ ኣብዚ ዝሓለፈ ቅንያት ብጉዳይ ሓፈሻዊ ናይ ኤርትራን ከባቢናን ኢና ክነብል ቅድሚ ናብኡ ብታውጉ ከም ኤርትራውያን ኣብ ኤርትራን፣ ኣብ ኩነታት ናይ ኤርትራ ሰፊሕ ዓሚቕ፣ ብዙሕ እዩ ክግልበሃል ዝከኣል። ብመሰረቱ ሕጊ የለን፣ ቅዋም የለን፣ ምምሕዳር የለን። ረፈረንዱም ተኻይዱ እውን ውፅኢት ናይ ረፈረንዱም እውን ንሪኦ ዘለና እዩ። ቅዋም ናይ 97 ረጊፁ ሕጊ ዘይብላ ክንሳ፣ ቅንያት ሕጊ ዝብል ኣብ ከተማ ኣስመራ፣ መግብታት እውን ኣብ ደገ ክሽየጥ፣ ሰብ እውን ክዛወር፣ እዚታት ተራእዩ። ድሕሪኡ ከዓ 30 ዓመት ናይ ረፈረንድም ዝተኻየደሉ ብምባል እውን ከም ዝኽሪ ተባሂሉ እውን ከም ሓተታ፣ ከም ፍሉይ ነገር፣ ተጠቒሱ ነይሩ እሞ፣ መዚ እክብ ኣቢልካ፣ ክትብሎ ዘለካ ርእይቶ፣ ገምጋማት። ምኽንያቱ ብድሕሪኡ እውን ከም ነምፅኦ ዝኽእል ሕቶታት ሕፅር ዘለ ብዛዕባኡ ኣሎ እሞ፣ ባዕልኻ ዝተሳተፍካሉን ቅድሚኡ ዝበልካሉ ነገራት ኣሎ። ቅድሚ ናብኡ ምስጋርና ግን ነዚኣ ዘለካ ርእይቶ። ሕራይ፣ ብዛዕባ ሬፈረንዱም ይኹን ሕጊ ኣብ ኤርትራ ዘሎ ክንዛረብ እንድሕር ኮይንና፣ እቲ ሬፈረንዱም ውፅኢት ናይዚ ተናውሐ ቃልሲ ህዝቢ ኤርትራ ናይ 30 ዓመት ብረታዊ ቃልሲ ኣካይዱ ብጅግንነትን ተወፋይነትን መስዋእትነትን ነቲ ሒዝዎ ዝጸንሐ ዕላማ ናይ ሃገር ኣብ መደምደምትኡ ስለ ዘብጽሖ፣ እዚ ናብ መደምደምታ ምብጻሕ ግን ብምስክር ናይ ዓለም ክኸውን ኣለዎ ስለ ዝተባህለ፣ እቲ ናይ ሬፈረንዱም ምግባር ኣብ 93 ኣገዳሲ እዩ ነይሩ ክብል ይኽእል። ሬፈረንዱም ክግበር ከሎ ኣነ ብኣካል ኣብኡ ከም ሓላፊ ስለ ተሳተፍክዎ፣ እቲ ተሳትፎ ናይ ዓለም እውን፣ ኣብ ኩሉ ምውሳእ ስለ ዝነበርክዎ ይዝክሮ እየ ማለት እዩ። ስለዚ እቲ ን30 ዓመት ብረታዊ ቃልሲ ዘካየዶ ህዝቢ ኤርትራን ብምስክርነት ናይ ዓለም ብረፈረንዱም እወ ንናጽነት ኣይፋል ዝኾነ ይኹን መግዛእቲ ስርዓት ኢሉ፣ ኣብ ቅድሚ ዓለም ዝኣወጆን ዘረጋገጾን ውጽኢቱ ከኣ ኤርትራ ዝተማለአ ኣባል ናይ ማሕበረተሰብ ዓለም ክትከውን ናህና ባንዴራ ምስ ተመዓራርያ ምስ ናይ ዓለም ከተንበልብል ምኽኣላ፣ እዚ ውጽኢት ናይ ህዝቢ ኤርትራን ኣብ ሃገሩ ዘለዎ እምነትን ኣብ ንሃገሩ ክከላኸል ዘለዎ ቅሩበትን ቅሩብነትን ብቃልሱን ብሬፈረንዱምን ስለ ዘረጋገጾ፣ እዚ ሬፈረንዱም ፍሉይ ታሪኽ ንህዝቢ ኤርትራ እዩ። እወ፣ እወ ንናጽነት 99.9 ካብ ሚእቲ እወ ኢሉ ህዝቢ ኤርትራ ብምሉኡ። ስለዚ እዚ ጸጋ እዚ ናይ ንውሉድ ወለዶ ስለ ዝቕጽል፣ እቲ ጉዳይ ሬፈረንዱም፣ ዓቢ ስለ ዝኾነ ናይ ኩልና ሓላፍነት እዩ ክንዝክሮ ማለት እዩ። ተኻልኣይቲ ነጥቢ ብዛዕባ ናይ ሕጊ ክንዛረብ እንድሕር ኮይንና እሞ ኣብ ኤርትራ ብዛዕባ ሕጊ ክንዛረብ ኣይንኽእልን ኢና። ምኽንያቱ ብሕጊ ክትዛረብ እንድሕር ኮይንካ ዝትግበር ሕጊ ክኸውን ኣለዎ። ኣብ ኤርትራ ዝትግበር ን30 ዓመት ሕጊ ዝበሃል ስለ ዘየለ፣ ከም ግቡእ ምርጫ ተኻይዱ ኣብ ኤርትራ ሰለስተ ሓይልታት ማለት ሰለስተ ስልጣን፣ ሓጋጊ፣ ፈጻሚ፣ ፈራዲ ዘለዎ ንሕብረተሰብ ኣብ ጉዕዝኡ ብዝለዓለ ሓላፍነት ዝስከሙ እዞም ሰለስተ ተዋሳእቲ እዮም ክኾኑ ዝግብኦም ነይሮም ከኣ። ማለት ድሕሪ ጉባኤ ናይ ናቕፋ እቲ ማእከላይ ሽማግለ ናይ ህዝባዊ ግንባር ካብ ህዝቢ ዝተመርጸ ሃገራዊ ባይቶ ስለ ዝነበረ፣ እዚ ሃገራዊ ባይቶ ሓጋጊ ኣካል ኮይኑ፣ እሱ ካብቲ ናይ ጉባኤ ዝመንጨወ ሕግታት ኣብኡ ተመርኪሱ ከም ሓጋጊ ኣካል ዝውስኖምን ዘካይዶምን እቲ ተግባር ኣፈጻሚ ኣካል ኣብ ምትግባሩ፣ እቲ ፈራዲ ኣካል ከኣ ምክትታልን ይትግበር ኣሎ ዶ የለን ዝከታተል ፈራዲ ኣካል ክኸውን እዩ ዝግብኦ። እዚ ንሓጺር ግዜ ከይዱ ካብ 1997 ድሕርቲ ናይ ቅዋም ተዳልዩ እሞ ንትግባሪኡ ንባይቶ ንፕረሲደንት ዝርከብ፣ ድሕሪኡ ዝኾነ ይኹን ብጀካ ሓደ ሰብ ካልእ ሕጊ የለን ኣብ ኤርትራ። ማለትሲ፣ ኢሳያስ እሱ ባዕሉ ፕራይም ሚኒስተር፣ ባዕሉ ናይ ምክልኻል ሓላፊ፣ ባዕሉ ፕረሲደንት፣ ንኹሉ ወናኒ ናይ ኩሉ ስለ ዝኾነ፣ ብዛዕባ ሓደ ሰብ እንተዘይኮይኑ፣ ብዛዕባ ሕጊ ኣሎ ኣብ ኤርትራ ኢልካ ክትዛረብ ትኽእሎ ነገር የለን። ስለ ዘየሎ፣ ንዘየለ ነገር ኣብ ክትዕ ኣምጺኻ ክትካትዓሉ፣ ኣብ ንፋስ ዝዓብለሎ ሃዋሁ ምኻድ ማለት እዩ። ስለዚ ኣነ ኣብ ኤርትራ ሕጊ ስለ ዘየሎስ ብዛዕባ እዚ ክዛረብ ኣይክእልን እየ። ምኽንያቱ ሕጊ እንተዝህሉ ኣብ ኤርትራ እቲ ህዝባዊ ስልጣን እንተዝህሉ ነይሩ እሞ እቲ ተሳታፍነት ናይ ህዝቢ ብመሰረት ናቱ ድልየትን ምርጭኡን ኣብቲ ባይቶ ዝሳተፍ ነይሩ እንተትዝኸውን፣ ዝከታተል እቲ ነይሩ እንተዝኸውን፣ ማለት እቲ ፕረስ ነይሩ እንተዝኸውን፣ ውድድር ናይ ዝተፈላለያ ሰልፍታት ነይሩ እንተዝኸውን፣ በቲ መሰረት ኣብ ናቕፋ፣ ጉባኤ ናቕፋ ዝጸደቐ፣ እዞም መትኒ ናይ ሃገር ዝኾኑ ኣብ ሓደ ሃገር እቲ ቅዋም ክህሉ፣ ሰልፍታት ክህልዋ፣ ፕረስ ክህሉ፣ እቲ ፕረስ መታን ክከታተል ነቲ ዝኸይድ ዘሎ ኣብቲ ሃገር ክከታተል፣ እሱ እውን ብዝለዓለ ደረጃ ክህሉ ዝብል፣ እዞም ሰለስተ ናይ ሃገር መትንታት ዝጸደቑ ካብ ምብጋሶም ስለ ዘይተተግበሩ፣ ኣብ ኤርትራ ዝኾነ ይኹን ብጀካ ናይ ሓደ ሰብ እንተዘይከይኑ ሕጊ ስለ ዘየሎ፣ ብዛዕባ እዚ ኣነ እዚ ኣሎ፣ እዚ ኣሎ ኢለ ክዛረቦ ይኽእል እየ። ሕጊ ዘይብሉ ሃገር፣ ናይ ህዝቢ ዝተቐበሎ፣ ኣብ ቅዋም ዝተመርኮሰ፣ እሞ በዞም ሰለስተ ላዕለዎት ስልጣናት፣ ሓጋጊ፣ ፈጻሚ፣ ፈራዲ ዘለዎ ሃገር እንተዘይኮይኑ፣ ሓደ ሰብ ስለ ዝኾነ፣ ብዛዕባ ናይ ሓደ ሰብ እንታይ ኣሎ፣ እንታይ ይግበር ኣሎ ኣብ ኤርትራ፣ ከዓ ኩልና ስለ ንፈልጦን ንከታተሎን ዘለና፣ ብዛዕባ እዚ ኣነ ብሰፊሑ ክዛረቦ ዝኽእል የለን። ስለ ዘየሎ፣ ኣነ እውን ክዛረቦ ዝኽእል የለን ክብል እየ ዝኽእል። የቐንየለይ። ኦኬ፣ ሕራይ፣ ሕጂ ምስኡ ኣልግብ ኣቢልካ ከም ዝበልካዮ፣ ብኩሉ ሰብ ኣነ ከም ንስኻ ከም ምኩር ኣካል ናይቲ መንግስቲ ከም ምንባርካ፣ ንዑ እውን ናይ ተቃውሞታት ዝሃብካ ኢኻ። ሓደ ነገር ግን ኣብ ተመኩሮኻ ቅድሚ ሕጂ እውን ፈኒናዮ ነርና ኢና ናብዚ ኣብ ምስ ካልእ ዝገበርካዮ ቃለ መጠይቓት። ምኽንያቱ ሕግን ስርዓትን ጥራሕ ዘይኮነ ካልእ ህዝቢ ኤርትራ ብዙሕ ተጋሂሱ ብዙሕ እውን ስኢኑ ዘሎ ማለት እዩ። ገለ ካብኡ ክፋል ሕክምና ዝምልከት ጉዳይ ማለት እዩ። ናይ ጥዕና ኣብቲ ዝሓመቐን ዝኸፍአን ወዲቑ ኣሎ። ነዚ ግን ዓለማት ጥራሕ ዘይኮነስ ኤርትራውያን እውን ከይተረፈ ዝኣክል ሕክምና ኹን ትምህርቲ ኹን ክህቡ ዕድላት ፍቓደኛታት ዝኾኑ ሰብ ጸጋ እውን ከም ዝነበሩ ንስኻ እውን ዘለኻሉ ዝጠቐስካዮ ነርካ እሞ ብዛዕባ እዚ እንታይ ትብል? እንታይ ንምባል እዩ? ሕጂ ኤርትራውያን ቀደም ኣብ ዓዲ እውን ሕክም ከምኡ ከዓ ንደገ ውፅ ነይሩ። ሕጂ ግን ኣብ ጎረባብቲ ሃገራት እሱ እውን ዕድል ዝረኸበን እንተ ዝኸኣለን ማለት እዩ። ኣብኡ ወፂኡ ከዓ ምስኡ ከዓ ሓሚምና እሞ ናይ ሕክምና ሓገዛትን ልመናን ሓግዙና ብል ተጋዳላይ ይኹን፣ ከምኡ ገዲም ንምሳሌ ረመዳን መሓመድ ኑር ኣብ ዓዱ ተሓኪሙ ሕክምና ዝኣክል ክወፅእ ነይርዎ። በዓል ሱዳን፣ ኣብ በዓል ሱዳን ከይዲ፣ በዓል ሱዳን ሲ ከም ሃገር ምናኣስ ዘይኮነ ኤርትራ ንዕኡ ማዕርኡ ክኸውን ዝኽእል ክገብር ምኽኣለ ነይሩ እሞ፣ ምስቲ ተመኩሮኻ፣ ምክንያቱስ ምስ እስኻ ዝነበርካሉ እውን ፈቲንካ ነርካ እሞ ንዕኡ ከዓ ዘጋጠመ ዝያዳ ንምብርሁ። ንምሳሌ ቤት ትምህርቲ ሳን ጆርጆ። ብዛዕባ ሕክምና ክንዛረብ እንድሕር ኮይንና፣ ካብ 91 ድሕሪ ናጽነት ኣብተን ናይ ክሳብ 98 ኲናት ምስ ወያነ ዝጀመረሉ ግዜ ኣብ ኤርትራ፣ እቲ ሕክምና መሰረት ሒዙ ነይሩ ክብል ይኽእል። እቲ መሰረት እንታይ እዩ? ብዙሓት ሆስፒታላትን ክሊኒካትን ክስርሓ ጀሚረን። ኣብቲ ዘመሓድርሎ ዝነበርኩ ኣነ ምናልባት ኣብ ከባቢ መንደፈራ ድዩ ዓዲ ቀይሕ፣ ደቀምሓረ ዝተሰርሓ ክሊኒካት ኣብቲ ገጠር እውን ነይረን። እቲ ህዝቢ መታን ኣብ ዝነውሐ መንገዲ ከይጓዓዝ ኣብቲ ዘለዎን ከባቢኡን ክሊኒካት ተሃኒፁ ነይሩ እዩ። ነቲ ዓበይቲ፣ ንኣብነት ንበል ኣብ ደቀምሓረ ዓብዪ ዳርጋ 12 ሚልዮን ዝወደአ ሆስፒታል ተሰሪሑ። እዚ ሆስፒታል እዚ ንንኡስ ዞባ ሰገነይቲ፣ ዓዲ ቀይሕ፣ ጾረና ዘእንግድ እዩ ነይሩ። ዓቢ ሆስፒታል እዩ። ኣብዚ ሆስፒታል እውን ብዙሓት ሓካይም ኤርትራውያን፣ ውፉያት ኤርትራውያን ኣብ ኣሜሪካ ዝነበሩ ይኾኑ፣ ኣብ ኤውሮጳ ዝነበሩ ይኹኑ፣ ኣብ ሃገራት ኣዕራብ በዓል ስዑድያ ዝነበሩ ይኹኑ፣ ከም በዓል ዶክተር ስራጅ ሑመዳይ ኣብ ስዑድያ ነዊሕ ዓመት ዘገልግሉ፣ ከም በዓል ስዩም ማለት ሲ ብዙሓት ሓካይም ካብ ሙሉእ ዓለም ንሃገሮም ንህዝቦም ከገልግሉ ናብ ኤርትራ ዝመፁ ስለ ዝነበሩ እቲ ኣንፈት ናይ ሕክምና ፅቡቅ ክኸይድ ጀሚሩ ነይሩ እዩ። ስለዚ እቲ ናይ ሕክምና ክሳብ ግብፃውያን ንኣብነት ኣብ ደቀ ምሓረ ካብ ግብፃውያን ብመንግስቲ ሓገዝ ናይ መንግስቲ ዝመፁ ኣርባዕተ ሓካይም ነይሮም እዮም። ኣብቲ ኣብ ደቀ ምሓረ ኣብ ኣስመራ እውን ከምኡ ዝተፈላለዩ ነይሮም እዮም። እቲ ኣነ ዝነበርኩሉ እየ ማለት ብቐረባ ምስኦም ስለ ዝነበርኩ። ስለዚ ዝኾነ ይኹን ክሪቲካል ኬዝ ኦፍ ናይ ሕማማት እንድሕር ኣብ ህዝቢ ኣብ ዝኾነ ክሰብ ኣልዩ ርሑቕ ከይከደ ኣብ ደቀ ምሓረ ዝለዓለ ናይ ኦፕሬሽን ናይ ምግባር ዕድል ነይርዎ። ህዝቢ ከዓ ብዙሕ ይሕከም ነይሩ። ስለዚ እቲ ኣብቲ ግዜ እቲ ሕክምና ክንሪኦ ከለና ኣንፈት ሒዙ ነይሩ። ሕክምና ከዓ ምስ ትምህርቲ ዝተተሓዘ እዩ። ድሕሪ 98 ግን ካልእ መደብ ኣብ ኤርትራ ስለ ዝተታሕዘ እሱ ከዓ ንኩሉ ነገር ስለ ዝተዓፅወ ብዛዕባ ሕጊ ዲና ንዛረብ ዘለና። ዝኾነ ይኹን ሕጊ የለን ደመሓድር ጀካ ሓደ ሰብ ናቱ ድልየትን ናቱ ወንን እንተዘይኮይኑ ብወኒ ናይ ህዝቢ ዝኸይድ ኣብቲ ሃገር ስለ ዘየሎ ዘይነበረን እቲ ናይ ሕክምና ይኹን ናይ ትምህርቲ ዝኾነ ይኹን እንዳተዓፅወ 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 እንዳወሓደ ክኸይድ ጀሚሩ። ኣብ ዝለዓለ ደረጃ ናይ ውድቀት በፂሑ ነይሩ። እተን ኩለን ዝተሰርሓ ክሊኒካት ይሰርሓ የለዋን፣ ወላ እቲ ሆስፒታል ሓካይም የለውን። ምክንያቱ ኣንኳይ ካብ ደገ ክመፁ እቲ ዝምልመል ዝነበረ ናይ ፅባሕ ንግሆ መንእሰይ እቲ ዋርሳይ ብዙሓት ዝተምሃሩ ኣብ ዩኒቨርሲቲ ናይ ኣስመራ ናይ ሕክምና ዝተምሃሩ ደገ ዝተምሃሩ መንእሰያት እውን ኣብ ቀፅሪ ናይቲ ሰውራ ዝዓበዩ መንፈስ ናይ ሰውራ ዝዓበዩ ኩሉ እቲ ኣተሓሳስብኦም ንሃገር ዝኾነ ሓካይም ብዙሓት ነይሮም እዮም። ወላ ንዕኦም እውን ብምስምስ ናይ ኣገልግሎት ኢልካ ካብቲ ሕክምናታት እንዳሰሓብካ ናብ ኣገልግሎት ይኸዱ ስለ ዝነበሩ ብምንዋሕ ናይቲ ኣገልግሎት ክሳብ 30 ዓመት በፂሑ ኣሎ። ከም ሰብ ክፀርዎ ስለ ዘይከኣሉ ብዙሓት ገዲፎሞ ናብ ወፃኢ ዝተመልሱን ብዙሓት ዝተኣስሩ እውን ኣለዉ። ብዙሓት እቲ ናይ ምዕባለ ዝተኸልፎም እውን ኣሎ። እቲ ናይ ሕክምና ንኣብነት ናይ ዓይኒ ክንብል እንድሕር ኮይንና እቲ ናይ ዓይኒ ኣብ ኤርትራ ሲ ካብ ኣፍሪካ ዳርጋ ሓደ ኣብቲ ዝዓበየ ናይ ዓይኒ ሕክምና ጀሚሩ ነይሩ። እቲ ፕሮፌሰር ወዲ ኣውስትራልያ ንሱ ኣብ ንኤርትራ ሓንቲ ካብቲ ዝዓበየ ናይ ኣፍሪካ ሕክምና ናይ ዓይኒ ክትከውን እያ ኢሉ ብፃዕሪ ናቱ ዓሪፉ እዩ ሕጂ ብፃዕሪ ናቱ ዝጀመሮ ናይ ዓይኒ ሕክምና ስጋብ ካብ ሱዳን እንዳመፁ ዝሕከሙ ወላ ካብ ስዑድያ እንዳመፁ ዝሕከሙ ከም ዝነበሩ ኣነ እውን ይፈልጥ እየ። ማለት እቲ ኣንፈት ናይ ሕክምና ፅቡቅ ሒዙ ነይሩ። ግን እቲ ውነና ናይ ሓደ ሰብ ምስ ኮነ ኩሉ እቲ ሕጊ ምስ ጠፍአ ባይቶ ዝኾነ ይኹን ህዝቢ ዝሳተፎ እዚ እዩ ጌጋ፣ እዚ እዩ ቁኑዕ፣ በዚ ክንከይድ ኣለና ዝብል እቲ መዓልታዊ ህይወት ናይቲ ህዝቢ ኣብ ሓደ ሰብ ስለ ዝጠርነፈ መብዛሕትኡ መንእሰይ ካብ ሃገር ገዲፉ ናብ ስደት ስለ ዝኸደ ዝኾነ ይኹን ምዕባለ ናይ ትምህርቲ ይኹን ናይ ሕክምና ይኹን ኣብ ኤርትራ የለን። እዚ ከዓ ኩሉና እንሪኦን ብኣካል እንፈልጦን ስለ ዝኾነ ካባና ክውል ኣይኮነን። ሕጂ እቲ ኩነታት ናይ ሕክምና በዚ እየ ዝገልፆ ኣነ። ይቐኒየለ። እንታይ ክብል ደልየ ሓንቲ ነገር ኣላ። ሕጂ እንታይ እዩ፣ ዓለማት ተፃቢአናና፣ ዓለም ፀሊአናና፣ ዓለም ንኩሉ ነገር ስለ ዝኾነ ዝህብል ምክንያታት 98 ኩናት እውን ዘእትዎ ኣሎ። ሓደ ነገር ግን ኣሎ፣ ንስኻ እውን ዝተዋሳእኻሉን ንስኻ እውን እትፈልጦን ማለት እዩ። ብቤት ትምህርቲ ሳን ጆርጆ ኣብኡ ዝተማሃሩ እሞ ምስ ረኣይዎ ነቲ ቤት ትምህርቲ ዝኸውን ፕሮጀክት ከም ዝወሰዱ፣ ሆስፒታል እውን ዓቢ ሆስፒታል እውን ክሰርሑ ከም ተሰማምዑ፣ ሓደ ኣባ ማሪኖ፣ ሓደ እዞም መን ኢኻ ትብሎም፣ ሽሞም ረሲዖም ኣለኹ፣ ወዲ መንደፈራ ማለት እዮም፣ ሃብታማት ኤርትራውያን ኮይኖም ክሰርሑ መደብ ሕራይ በቲ መንግስቲ ዝነበረ ነቲ ምምሕዳር እውን ከም ዘፍቀድኩም ከም ተዘራረብኩም እሞ፣ እዚ ተኾሊፉ ነዚታት ብኸመይ ትገልጾ? ንዑ ዝያዳ ክተብርሆ ስለ ዘለኹ ኢኹም። ምክንያቱ ከም ዝበልኩ ቅድሚ ሕጂ ጠቒስካ ነርካ፣ ኣብዚ እውን ፈኒና ነርና፣ ግን ባዕልኻ ብኣካል መጺኻ ከለኻ ብድምፅኻ ነቲ ሰብ ክትሕብሮ ስለ ዘለኹ እየ። እወ፣ ኣነ እቲ ኣብ ኤርትራ ኣብዚ መስርሕ ናይ 30 ዓመት ንዕንወት ናይ ኤርትራ እንተዘይኮይኑ ብኩሉ መዳያት ትምህርቲ ድዩ፣ ሕክምና ድዩ፣ ሕርሻ ድዩ፣ ብኩሉ መዳያት ነቲ ሃገር ዘማዕብል ንዕንወቱ እንተዘይኮይኑ ንምዕባሊኡ ዝተሰርሐ ነገር የለን። ብዛዕባ ናይ ሳን ጆርጆ ትምህርቲ ድዩ ሕክምና ኣነ ገሊፀ ነይረ። ኣያና ኣሕመድ እድሪስ ነስረዲን እወ፣ ንሱ ካብቶም ሓደ በዓል ጸጋ ሃፍቲ ኣብ ዓዲ ጥልያን ይኹን ኣብ ዓለም ዝነበሮ ምኩሕ ኤርትራዊ እዩ። ኣብ ግዜ ብረታዊ ቃልሲ እውን ንተጋድሎ ሓርነት ኤርትራ ይኹን ንህዝባዊ ግንባር ዓብዪ ደገፍ ብማተርያል ዓብዪ ደገፍ ዝገበረ፣ እሱ ምስ ዓረፈ ኣብ ዝሓለፈ 2 ዓመትን ገለን እዩ ዓሪፉ። ናቱ ታሪክ ኣነ ጽሒፈ ዘርጊሐ ነይረ፣ ገለ 11 ገጽ ዝኸውን። ሕጂ እቲ መጀመርታ ኣነ ኣብ መንደፈራ ኣመሓዳሪ ከለኹ ኣብኡ ተወሊዶም ዝዓበዩ ደቂ ነስረዲን ዓብደረሒም ነስረዲን ይኹን ሳልሕ ነስረዲን፣ ወላ እቲ ዓቢ ሓዎም ኣሕመድ ድሪስ ነስረዲን ኣብ መንደፈራ ሆስፒታል ክሰርሑ ወሲኖም። ነዚ ፕሮጀክት ኣዳሊና 16 ሚልዮን ዝውድእ ሆስፒታል ክስራሕ ኩሉ እቲ ገንዘቡ ተታሒዙ እቲ ፕሮጀክት ተሳኢሉ፣ ኣብ ምትግባሩ ምስ በፅሐ እቲ መንግስቲ ደው ኣቢልዎ ብዘይ ዝኾነ ይኹን ምኽንያት። ፅሒፈ ዘርጊሐ ነይረ ብኢንተርነት፣ ኣሕመድ ድሪስ ነስረዲን ተልኩም ክትረኽቦ ትኽእሉ ኢኹም እቲ ፅሑፈይ። ኣብኡ ከለኻ ደሓን ኣብዚ ሲ ካብ ወሲድና ካብቲ ብድምፂ ዝገበርካዮ ኣብዚ እውን ፈኒና ኢና ኣብዚ ረድዮ ክብለካ እየ ደልየ። ግን ዝያዳ ንኸተብርሆ ታሪኾም ኣቦታት ከዓ እዚኣቶም ኣቦታት ኤርትራውያን። እወ፣ ሕጂ መሱ እንድዩ። እወ። ሕራይ እሞ፣ እቲ ናይ ኣሕመድ ኣነ ብህይወተይ ስለ ዘለኹ ኣብቲ ምውሳእ እውን ብኣካል ስለ ዝነበርክዎ መንደፈራ ባዕለይ ስለ ዝተቐበልክዎም ክሰርሑ ኢሎም ተሃንዲዶም ሆስፒታል ምስ ኮሚቴ ናይ መንደፈራ ዘቆምናይ ኣብ 91 92 ነባሮ ናይ ከተማ መንደፈራን ከባቢኣን ምስኦም ተራኺቦም ንህዝቢ ሰራየ ብምሉኡ ዘገልግል፣ ንህዝቢ ሰራየ ጥራሕ ዘይኮነ ወላ ካብኡ እንተማዕቢሉ እውን ካብ ካልእ፣ ኣብቲ ግዜ እቲ ኣውራጃታት እዩ ነይሩ፣ ኣውራጃታት ድመፁ ህዝቢ ክሕከምሉ ዝኽእሉ ዓቢ ሆስፒታል ንክስራሕ ሓላፍነት ወሲዶም ኣብ ምትግባር ምስ መፀ ግን እቲ መንግስቲ ደው ኣቢልዎ። እቲ ምርኻቦም ምስ ናይ ህዝቢ ክፍሉ እዩ ነይሩ። ቅድሚ ሕጂ ኣነ ገሊፀ ነይረ። እቲ ናይ ህዝቢ ክፍሉ ከም ዘይስራሕ ኪድ ኣይትበሎ ከም ዝኸይድ ግበሮ ዝዓይነቱ ከም ዘይስራሕ ኮይኑ ክሳብ ነፍስሄር ስዉእ ድራጎን ሃይለ መለኮት ኣነ ተቐይረ ኣብ ዓዲ ቀይሕ እየ ነይረ። ካብ መንደፈራ ብኣካል ኣብኡ መፂኒ እዛ ጉዳይ ትፈርስ ኣላ ንዓ ገለ ግበር ወዲ ብላታ ኢሉኒ። እሞ ንስኻ እንድኻ ኣመሓዳሪ ዘለኻ ኣነ እቲ ፕሮጀክት ይኹን እቲ መሬት ሆስፒታል ዝስርሓሉ ይኹን እቶም ከስርሑ ዝመፁ ነዚ ሰለስቲኦም ባዕለይ ኩሉ ኣብቲ ናይ መወዳእታ ናይ ምጅማሩ ስለ ዘብፃሕክዎ ሕጂ ግን ኣነ ኣብኡ የለኹን። ንስኻ ቀፅሎ፣ ገለ ግን ክፍትን እየ። ምክንያቱ ተረዲአ ኣነ ምዕንቃፍ ስለ ዘሎ ሽዑ ኣነ ተረዲአኒ ከይደ ምስ ገለ ተዛሪበ ነይረ ካብቶም ዓበይቲ ሓለፍቲ ናይ ቀረባ ዝኣምኖምን ዝፈልጦምን ኣብ ኢዶም ከም ዘይኮነ እውን ምስ ገለፁለይ፣ እዛ ብርኩታ እምኒ ኣላታ እዚ ዝኸይድ ዘሎ ሲ ሓደ ነገር ኣለዎ ዝብል ኣብ መደምደምታ ናተይ በፂሐ። ስለዚ እቲ ከምኡ እውን ናይ ቤት ትምህርቲ ሳንጆርጆ፣ ኣብ ቤት ትምህርቲ ሳንጆርጆ ዝተማህሩ ብዙሓት ኣብዚ ዓለም ዘለዉ ምኩሓት ኤርትራውያን ኣለዉ፣ ዝተቓለሱ፣ ዝተሰውኡ። ኣነ ሓደ ካብቶም ቤት ትምህርቲ ሳንጆርጆ ክኽፈት ከሎ ኣብኡ እየ ጀሚረ። ሳንጆርጆ መጀመርታ ክትክፈት ከላሲ ሓደ ካብቶም ዝጀመርኩ እየ ነይረ። ስለዚ እቲ ሰከንደሪ ስኩል ኣብኡ እየ ወዲአዮ። ስለዚ ከምኡ ስምዒት ዘለዎም ብዙሓት ኤርትራውያን ኣብ ዓለም ዘለዉ እቲ ቤት ትምህርቲ ሳንጆርጆ ዓንዩ ስለ ዘሎ ንዑ ከስርሖ ኢሎም ኣብ ምእካብ ጀሚሮም እዮም ነይሮም። ነዚ ካብቲ መንግስቲ ይኹን ካብ ዝኾነ ይኹን ንክስራሕ ስለ ዘይተደልየ ግን ዝኾነ ምትብባዕ ስለ ዘየሎ ስጋብ ሕጂ ኣይተሰርሐን ማለት እዩ። ኣብ 91 ምስ ከድኩ ኣነ ነቲ ተምሃርኩላ ቤት ትምህርቲ ክበፅሓ ኢለ ከይደ ነቲ ሆስፒታል ነቲ ወላ እዞም ዝጠቕሰካ ዘለኹ ዓብደርሒም ነስረዲንን ሳልሕ ነስረዲንን ንክልቲኦም ሒዘዮም ከይደ ኣብኡ። እቶም ተምሃሮ ኣብዚ ታኒካ ናይ ፃባ ኮፍ ኢሎም ናይ 10 ሊትሮ ፃባ ኣብኡ ክመሃሩ ፀኒሖምና። እቲ ሰደቃታትን እቲ ሰሌዳታትን ኩሉ እቶም ኣምሓሩ ሰሰይሮም ንወሻሽሞም ናይ ሓዊ ምንዳድ ገሊኡ ከዓ ንዓዶም ወሲዶሞ። ወላ ሓንቲ ይነበረን። ወንበር ኮፍ ትብለላስ ኣይፀንሓናን። ካብዚ ዝኸፍእ የለን። ሓደ ቤት ትምህርቲ ሰንጀርዮ ክንደይ ዘፍረየ፣ ክንደይ ተምሃሮ ዘፍረየ ቤት ትምህርቲ ኣብ ካልእ ክኸውን ዝነበሮ ከምኡ ፀኒሕና። እሱ ደሓን ብፀላኢ እዩ። ስለዚ ከምኡ ስለ ዝፀንሓና ነቲ ዳግማ ህንፀት ናይቲ ፀላኢ ዘዕነዎ ባዕልና ኤርትራውያን ቃልሲ ተዓዊትና እቲ ሕጂ ዘለና ናይ ሃገር ዕብየት ስለ ዝኾነ ብኩሉ መዳያቱ ሓላፍነት ወሲድና ኩሉ ኤርትራዊ ሽማግለታት ኣቂምና ንሕክምና ዝምልከት ናይ ሙሉእ ሰራይ ሽማግለ ኮሚቴ ኣቂምና ነዚ እቲ ህዝቢ ኤርትራ ብሙሉእ እዩ ተላዒሉ ነይሩ። ንሃገሩ ብናቱ ዓቕሚ ኣብ ደገ ከይተመርኮሰ ኣድህቦ ከይገበረ ብናቱ ዓቕሚ ክብገስ ነቲ ምዕባለ ባዕሉ ክሕዞ እዩ ተበጊሱ ነይሩ። ነቲ ፅቡቕ ንየት ናይ ህዝቢ ኤርትራ ዝተበገሰሉ ነቲ ናይ ነዊሕ ቃልሲ ከቢድ መስዋእቲ ከፊሉ ናፅነት ዘረጋገፀሉ ብተግባር ክሰርሓሉ ብዝጀመረ ግዜ እቲ ናይ ዕንቅፋት ስለ ዝመፀ ክሳብ ሕጂ እውን ይቕፅል ስለ ዘሎ እታ ኤርትራና ኣብ ሕዚ ዘለናዮ ግዜ ከመይ ኣላ ንርኢ ኢና። ዳርጋ 40 ዓመት 50 ዓመት ንድሕሪት እያ ተመሊሳ። ስለምንታይ ከምኡ ተመሊሳ? እቲ ውነና ናይ ሓደ ሰብ ስለ ዝኾነ ጥራሕ እዩ ዝብሎ ኣነ። የቐንየለይ። ሕራይ፣ ኦኬ፣ ሕጂ ኣብኡ ከለኻ ኣብዚኣ እስከ ክውስኸልካ፣ ካባኻ ንላዕሊ ንፈልጦ እንዲና። ሕጂ ኣነ ኣብቲ ናይ ሳንጀርጆ ምክትል ኣቦ ወንበር ኣብ ጀርመን ኣለኹ። ዝረሳዕኻያ ነይራ። ንሳንጀርጆ ተባሂሉ ካብዞም ሃብታማት የሕዋትና በዓል ነስረዲን ገለመለ። ቁሩብ ዓው በል፣ ዓው በል። ሕራይ፣ ካብዚ ካብ ወፃኢ ኣቑሑት ንሳንጀርጆ ብመርከብ ዝኣተዎ ነይሩ። ብዛዕባ እዚ ከዓ ገሊፅካያ ነርካ። ሰምዓ ኣለኻ? እወ። ነዚኣ ከዓ ግለፃ። ነዚኣ ክትገልፃ እንዲኻ። እቲ ኩሉ ግን ኣብ ኣሜሪካ ዳርጋ 1 ሚልዮን፣ 26 ሚልዮን ዶላር እዩ ክውድእ ተባሂሉ ነይሩ እቲ ናይ ሳንጀርጆ። ሕራይ ኢልና ጀሚርናዮ። ሑፃ ወዲቕዎ፣ የእማን ወዲቕዎ፣ ገንዘብ ኣረክቡ ኢሎምና ንዓና። ኣይንረክብ ኢልና እቲ ናይ ሳንጀርጆ ገንዘብ ዳርጋ 1 ሚልዮን ዝኾን ተዋፂኡ ተታሒዙ ኣሎ። ሕጂ ናብታ ዝበልኩኻ ሕቶ ብመርከብ ተፃዒኑ ሳንጀርጆ እውን መፂኡ ነይሩ እሞ እዚኣ ከዓ ጥቀሳ ከይትሓልፈካ ማለት እየ። ጠቂስካ ነርካ ቅድሚ ሕጂ። የቐንየለይ። ኣብኣ ከለኻ፣ ምስኣት ተተሓዘ፣ ኣብኣ ከለኻ፣ ስድራ ቤት እንዳ ነስረዲን፣ ኣነ ብታ ፅሑፍ ገሊፀ ነይረ። ስድራ ቤት እንዳ ነስረዲን ነቲ ሆስፒታል 16 ሚልዮን ዝወደአ ከም ስድራ ቤት ከስርሕዎ ወሲኖም፣ እቲ ባጀት ኩሉ ተፈልዩ። ሳልሕ እድሪስ ነስረዲን ሓደ ካብቶም ክልተ ኣሕዋት፣ እሱ እውን መፂኡ፣ ዓብይተይ እዮም፣ ኣብ መንደፈራ ኣብ ሓንሳብ ኢና ዓቢና ነርና። ምስ መፁኒ ትኽ ኢለ ንዓ ተመሃርካሉ ቤት ትምህርቲ ንዓናይ ከርእየካ ኢለ ናብኡ ሒዘዮ ከይደ፣ ብሂወቱ ኣሎ። ሒዘዮ ምስ ከድኩ ሰንቢዱ። ሽዑ ዝወሰድክዎ ስእልታት እውን ገለ ይህልወኒ እዩ። ሰንቢዱ። እሞ እንታይ ክገብር ትደሊ ኢልኒ። ኢለ ነዛ ቤት ትምህርቲ እዚኣ፣ እቲ ናይ ሆስፒታል ሒዝኩሞ ኣለኹም፣ እዛ ቤት ትምህርቲ እውን ከምዚ ዓንያ ስለ ዘላ፣ እቲ ሕክምና ክምዕብል ኮይኑ ትምህርቲ እንተኮይኑ፣ ትምህርቲ ክህሉ ኣለዎ። እቲ ቀዳምነት ዝስራዕ ትምህርቲ እዩ ናይ ሓደ ሕብረተሰብ። ምስ ተምሃርካ ኢኻ ንኩሉ ሕርሻ ይኹን ሕክምና ይኹን ካልእ መዳያት ከተካይዶ እትኽእል ናይ ትምህርቲ ዓቕሚ ምስ ወነንካ። ስለዚ ኣነ ብርእይቶይ ሰደቃ የለን፣ ሰሌዳ የለን፣ ዝኾነ ይኹን እቶም ተምሃሮ ክመሃሩ ኮፍ ኢሎም ስለ ዘየሎ፣ እንድሕር ዓቕሚ ኣለካ፣ ቀደም ክንመሃር ከለና ካርቤንተር ነይሮም፣ መምህር ነይሮም፣ መምህር ይስሐቅ ንብሎም፣ ናይ ካርቤንተር ሓላፊ ንመሃር ነይርና። ኣብ ቤት ትምህርቲ ናይ ማእለማ ነይሩ ቀደም፣ ወላ ካብቲ ግዜ እንግሊዝ ጀሚሩ፣ ግዜ ሃይለ ስላሴ ከምኡ ነይሩ። ሕጂ እቲ ኣብኡ ንመሃር ነይርና። ማእለማ በብዓይነቱ ናይ ካብ ፅርበት፣ ዕንፀይቲ። ሕጂ እቲ ናይ ካርቤንተር ማሽን እንተምፂእካ፣ ተገዚእካልና፣ እቲ ንመንደፈራ ይኹን ንኩሉ ከባቢ ኣብኡ ክስራሕ ይኽእል እዩ ምስ በልክዎ፣ ሕራይ እምበኣር ነዚኣ ሓሲበ ድሕሪ ክልተ መዓልቲ ክምልሰልካ ኢልኒ። ድሕሪ ክልተ መዓልቲ መፂኡ ቤት ፅሕፈተይ፣ ወዲ ብላታ ኢልኒ፣ ኣነ ንዓዲ ጥልያን ክኸይድ እየ፣ ናይ ካርቤንተር ማሽን ክገዝአ ክሰድድ እየ ኢሉ ወሲነ ኣለኹ ኢልኒ። ከይዱ ዓዲ ጥልያን ናይ ከባቢ 300,000 ማሽን ገዚኡ፣ ምስኡ ሙሉእ መርከብ ዕንፀይቲ ማለት ነቲ መስርሒ እቲ ማሽንን ንዕኡ መስርሕን ከይሰኣን ኢሉ ብምሉኡ ሰዲድዎ፣ እቲ መንግስቲ ተቐቢልዎ፣ ኣበይ ከም ዘእተዎ ኣነ እውን ኣይፈልጥን። ዳሕራይ ኣብ ኤርትራ ግን ኣትዩ። ሕጂ ከምቲ ዝበልካዮ እቲ ናይ ኤርትራውያን ሓቦን ኒሕን ማለት ኣነ ከም ኣብነት ነቲ ኣነ ዝነበርክዎ ናይ ስድራ ቤት እንዳ ነስረዲን ክገልጽ ከለኹ፣ ከምኡ ዝኣመሰሉ ኣብ ዝተፈላለየ ናይ ኤርትራ ዞባታት እውን ኤርትራውያን ነይሮም እዮም። ኤርትራዊ ብህይወቱ ቀዳምነት ሰሪዑ ንሃገር ዘወፈየ፣ ብዛዕባ ገንዘቡ ብምሉኡ ነቲ ንሃገሩ ናይ ምውፋይ ሲ ሓደ ካብቲ ዝለዓለ ብደረጃ ናይ ዓለም ክተመስግኖ ትኽእል ህዝቢ እዩ ክብሎ ዝኽእል። ኣዴታትና ክንደይ ኣብ ግዜ ብረታዊ ቃልሲ ወርቀን ደሎ ኩሉ ዝውንንኦ ነቲ ብረታዊ ቃልሲ ናይ ምዕዋት ንተጋድሎ ሓርነት ኤርትራ ይኹን ንህዝባዊ ግንባር ኩሉ ዝውንንኦ እንድየን ሂባ ነይረን። ዓመታት ዝሰርሓሉ ኩሉ ወፈየንኦ። ህዝቢ ኤርትራ ኣብ ተወፋይነት ንሃገሩን ኣብ ክብሪ ንሃገሩን ክትገልጾ እንተደሊኻ እውን ብኸመይ ከም ትገልጾ ናይ ብሓቂ ቃላት ይሓጽረካ እዩ። ህዝቢ ኤርትራ ብዛዕባ ሕብረተሰብ ኤርትራ ክትገልጽ ከለኻ ከምኡ እዩ። ስለዚ እቲ ዝኣተወ እታ መርከብ ኣትያ እያ፣ መንግስቲ ተቐቢሉ ኣበይ እትይዎ ግን who knows፣ ኣይፈለጥኩን ኣነ። ኦኬ፣ ካልእ ቁሩብ ምኽንያት ንምሳሌ ብዛዕባ እቲ ናይቲ ሆስፒታል ይኹን እቲ ናይ ቤት ትምህርትታት ዝተዋህበ ምኽንያት ኣሎ ዶ ቁሩብ? ማለት ከም ትብሎ ዘለኻ ምኽንያት ማለት ከም ዘይድለ ፍለጥ ግን ዝተዋህበ ምኽንያት ኣሎ ዶ? ሽዑ ኣብቲ እዋን ዝነበረ ናይ ህዝቢ ክፍሉ ነይሩ ከም ዝበልካዮ ናይቲ ሽዑ ናይ እንታይ ሓላፊ ከም ዝነበረ እቶም ስታያት ካልኦት ግን ብዝኾነ ዝተዋህበ ምኽንያት እንተልዩ ኮይኑ ዘየልዩ ግን ደሓን ኣብዚ ከነብሎ ካልእ። ካብ 98 ክሳብ ሕጂ ምኽንያት ሃልዩካ ነቲ ሕቶታት እትሓቶ ዝምልሽ ኣካል ሓደ ስለ ዝኾነ ብጀካ ስቕ በል እንተዘይኮይኑ ኣይምልከተካን እዩ ኣየእትወካን እዩ እንተዘይኮይኑ ተግባራዊ ነቲ ንስኻ እትሓቶ ዘለኻ ምእንቲ ሃገር መልሲ እትረኽበሉ ስለ ዘየሎ ካብ 98 ክሳብ ሕጂ ብዛዕባ እዚ ኣብ ኤርትራ እቲ ምኽንያታት ምኽንያት ዝበሃል የለን። ኦኬ፣ ሕራይ፣ ጽቡቕ፣ ጽቡቕ። ደሓን ኣነ ጥራሕ እንታይ መስለካ፣ G15 ሚኒስተራትን ዓበይቲ ጀነራላትን ካልኦት ካድራትን ሕቶታት ኣልዒሎም ተኣሲሮም። ክሳብ ሕጂ ብህይወቶም ኣለዉ ዶ የለውን ዝፈልጥ ሰብ የለን። ኣነ ኣካሎም እየ ነይረ። ዝኾነ ይኹን ምኽንያት ክሳብ ሕጂ ኣይተዋህበን። ስለምንታይ ተኣሲሮም? ምኽንያት መእሰሪኦም ኣብ ቤት ፍርዲ ስለ ዘይቀረቡ፣ ቤት ፍርዲ ንህዝቢ ዝውክል ስለ ዘየሎ፣ እቲ ህዝቢ እውን ብዛዕባ ናቶም ኣልዒሉ ክሓትት፣ ወላ እንተሓተተ እውን ዝሓተተ ሰብ ንዕኦም ስለ ዝስዕብ ኣብቲ ማእሰርቲ፣ እዚ ዓይነት መስርሕ ስለ ዝኾነ ኣብ ኤርትራ እቲ ምኽንያታት ዝበሃል እውን ኣብ ኤርትራ ምኽንያት ተሓቲትካ ትረኽበሉ ፈጺሙ የለን ኣብ ኤርትራ እየ ዝብል ኣነ። ሕራይ፣ ኣብዚኣ ናይ G15 ካብ ኣምጻኻያ እንታይ ትበሃል መስለካ? ንስኻ ምስቶም G15 ዝበሃሉ ፈሪምካ ኔርካ ኢኻ። ከዲዑ ትበሃል። መልስኻ እንታይ እዩ? ንሽወደን ክትመጽእ ከለኻ ኸኒ ብስራሕ ምኽንያት ዲኻ መጺኻስ ዋላ ሃዲምካ ኢኻ መጺኻ? መልሲ ንጽበ። ኣነ እቲ ዝገርመኒ ነቲ ስርዓት ኣስመራ ዝብሎ ንሕና ተቓለስቲ ኢና፣ ሰብ ፍትሒ ኢና ዝብሉ ሰባት ነዚ ክደጋግሙ ከለዉ ናይ ብሓቂ ኣነ ዝገርመኒ። እዛ ነጥቢ እዚኣ ኣነ ብዙሕ ግዜ ስለ እተዛረብኩላ ብዛዕባ እዚኣ ደጋጊመ ሰኸፍ ዝብለኒ ስለ ዘየለ እውን ብዛዕባ እዚኣ መልሲ ክህብ ድሉው ኣይኮንኩን። የቐንየለይ። ኦኬ፣ ሕራይ፣ ክቡር መሓመድ ብርሃን፣ እቲ ዝበልካዮ፣ መቸም እታ ዝበልካዮ ኣጽናቲ ጉጅለ ህግደፍ፣ ኣነ ተስፋይ ዝብሎ ማለት እዩ፣ ኩሉ ግዜ ትሰምዕ ኢኻ። ኣብ ኤርትራ ሓደን ናይ ምጽናት ዕላማ ኸኣ ካብ ሰብዓታት ተበጊሱ ክሳብ ሕጂ ዝኸደ፣ ኤርትራውያን ግን ተዓሽናን ተደናጊርናን ክሳብ ሕጂ እውን ንኸይድ ዘለናን፣ ብዋጋ ህይወትናን ብዋጋ ኣሕዋትናን ብዋጋ ሃገርናን ባዕልና ንጻወት ዘለና ኢና ማለት እዩ። ምኽንያቱ እቲ ዝበልካዮ፣ ሃገር ሸይጦም፣ ሃገር ከዲዖም፣ ምስጢራት ንወያነ ሂቦም ኢሎም ተዛሪቦም እዮም። ዓንደብርሃን ወልደገርጊስ ሓደ ካብኦም እዩ ንርእሱ። ሰነዳት ካብ ኤምባሲ ናይ ጥልያን ኣነ ዝረኸብክዎ እኮ እዩ፣ ኣነ እኮ እየ ዝፈልጦ ኢሉ ኣብ ጀርመን ዘካየዶ ሰሚናራት ኣሎ ማለት እዩ። እዚ ንርእሱ እዞም ከርተት ኢሎም ንእስነቶም ዘብለዩ፣ ንእስነቶም ዘሕለፉ፣ ንሕና ንሙት በራኺ ካብዚ እዩ ከይዱ። ካልኦት ከዓ ክንደይ ኣሽሓት ከዓ ተኣሲሮም ኣለዉ። ነዚኦም ሃገር ከዲዖም ዝብሉ ብፆቶም መቓልስቶም እዮም። እዚ ከዓ ኢሳያስ ጥራሕ ዘይኮነ ዝሕተተሉ፣ ህዝቢ ኤርትራ ብብዙሑ እውን ክበሃል ይከኣል ማለት እዩ። ምክንያቱ ኣብ ዓለም ካቢነ ሙሉእ ተኣሲሩ ዘፅቅጥ፣ መራሕቲ ሃይማኖት ተኣሲሮም ዘፅቅጥ፣ ተምሃሮ ዩኒቨርሲቲ ብጥማር ብጅምላ ተኣሲሮም ተቐቲሎም ዘፅቅጥ ብጀካ ኣብ ኤርትራ ኣብ ካልእ ዓለም ኣይተሰምዐን፣ ኣብ ካልእ ዓለም ኣይተራእየን። እዚ ከዓ ንኢሳያስ ጥራሕ ዝምልከት ኣይኮነን። ነቲ ዝበልካዮ ክብለካ ደልየ፣ ነቲ ዝበልካሉ ዘረባ፣ ምክንያቱስ መሓመድ ብርሃን ክትመውት ነይሩካ ድዩ? ክትጠፍእ ነይሩካ ድዩ? እዚ ባህግታት ዘለዎም ሰባት ክብልዎ ዝኽእሉ ምዃኖም ጥራሕ ከስምረሉ ደልየ ማለት እዩ። ምክንያቱ እንተጠፍእ እዚ ሰነድ እዚ እውን፣ እዚ ዶኩመንት እዚ እውን ኣይምረኸብናዮን። ንሱ ከይወፅእ ከዓ እዩ ጉጅለ ህግደፍ፣ ኣፅናቲ ጉጅለ ህግደፍ ዝመርሖ ዘዋፈሮ። መሓመድ ብርሃን ኣለኻ ዶ? ኦኬ፣ ሕራይ እምበኣር እሞ ኣብቲ ካልእ ክንሰግር። ዝሓለፈ ከባቢና ህሉው ኩነታት ከባቢና ክንሰግር። ኣብ ከባቢና ዘሎ እንታይ እዩ? ኣብ ኢትዮጵያ፣ ብፍላይ ኣብ ትግራይ ድሕሪ ናይ 2 ዓመት ከቢድ ኩናትን ዕንወትን ደው ኢሉ ኣብ ናይ ሰላም ዘተ ይካየድ ኣሎ። ቅልጡፍ ምዕባለ ይርኢ ኣሎ ዝብሉ ኣለዉ። ገለ ከዓ ቅልጣፌ ሃልዎ እምበር ዝስገር ዘሎ ንመጻኢ ሰላም ናይ ምምጻእ እውን ስኽፍታታት ዘለዎ እዩ ዝብሉ ኣለዉ። እሞ ነዚ ኣብዚ ዘለካ ርእይቶ ከመይ ይመስል? እቲ ኩነታት ኣብ ኢትዮጵያ ዘሎ ንዓና ይጸልወናን ንጸልዎን ስለ ዝኾንና ኣካሉ ኢና፣ ብዙሕ ኢና ብተገዳስነት፣ ኣካሉ ኢና፣ ብዙሕ ኢና ብተገዳስነት ንከታተሎ ኣካሉ ስለ ዝኾንና። ግን ናይ ኢትዮጵያ ኣነ ክርኢ ከለኹ ክሳብ ሕጂ ወላ ኣብቲ ከባቢ ብምሉእ ኤርትራ ኹን ሕጂ እውን ሱዳን ጀሚሩ ኣሎ፣ ኢትዮጵያ ኣይተማህረን። ወላ እቲ ዝተማህረ ሰብ ነቲ ዝተማህሮ ምእንቲ ሰላምን ራህዋን ረብሓን ናይ ህዝቢ ኢትዮጵያ ይኹን ናይቲ ከባቢ ዝኾነ ንዕኡ ከተግብሮ ኢሉ ዝተበገሰ ዳርጋ ውሑድ እዩ ክብል ይኽእል። ከምኡ ክብል ከለኹ ኣነ ኢትዮጵያ እንተሪእናስ ዳርጋ 100 ዓመት ኲናት ኣየቋረፀን። ኣነ ካብ ዝፈልጦ ካብ ግዜ ሃይለ ስላሴ ካብ ዝስለፍ ኣትሒዘ 63 ኣብ ግዜ ኲናት ኣብ ኤርትራ ዝተኻየደ ኲናት ንኤርትራ ንድልየት ህዝቢ ጓዕፂፅካ ብሓይሊ ንኤርትራ መሬት ናይ ምሓዝ ዝተኻየደ ብግዜ ሃይለ ስላሴ ኩልና ንፈልጦ ኢና። ቀፂሉ ናይ ደርጊ፣ ደርጊ ምስ መፀ እውን እቲ ሰውራ ናይ ህዝቢ ኤርትራ፣ ህዝቢ ኤርትራ ናብቲ ዕላምኡ ንምዕዋት ሓያል ቃልሲ ኣብ ዘካይደሉ ዝነበረ፣ በዚ እውን ወያነ ሓርነት ንትግራይ፣ ንወፅዓ ናይ ትግራይ ማዕረቲ ህዝቢ ኤርትራ ረብሕኡ ክረጋገፅ ኣለዎ ብዝብል ሰውራ ስለ ዘልዓሉ፣ እቲ ስርዓት ናይ ሃይለ ስላሴ እንዳተዳኸመ ከይዱ ብደርጊ ተተኪኡ። ኣብ ደርጊ ዝነበረሉ ግን ሓያል ኲናት ጀሚሩ። እቲ ዓብዪ ቁም ነገር ዝገበርናዮ ንሕናን ወያነን ናይ ሓባር ስትራቴጂ ኣውፂና ነቲ ናይ ሓባር ፀላኢና ከነባርሮ ምኽኣልና እዚ እቲ ዓብዪ። ሕጂ እንታይ እዩ ነይሩ? ንሕናን ወያነን ንስርዓት ናይ ደርጊ ናይ ኢትዮጵያ ማለት እዩ ኣባሪርናዮ። ንሕና ኣብ ኤርትራ ስርዓት ሒዝና፣ ወያነ እቲ ስልጣን ናይ ኢትዮጵያ ተቓሊሶም ስለ ዝመፁ ንሶም እውን ሒዞሞ ማለት እዩ። ስለዚ ክልቴና ብናይ ሓባር ስትራቴጂ ስለ ዝተዓወትና ኣብዚ ሃገርና ከባቢናን እንታይ ክኸውን ኣለዎ ዝብል ሕቶ ኣልዒሉ እቲ ዝተቓለሰ ካድር ይኹን እቲ ተጋዳላይ ናይ ሓባር ኢጋድ ገይርና፣ ኢትዮጵያ፣ ሱዳን፣ ጅቡቲ፣ ኤሪትሪያ። እቲ ኢጋድ ንሓፂር ግዜ ክቕፅል ከሎ ኣብቲ ግዜ እቲ ኣነ ብኣካል ስለ ዝነበርኩ ኣብ ኤርትራ እቲ ናቱ ውፅኢት ናቱ ኢንካም ኣብ ኢትዮጵያ ይኹን ኣብ ኤርትራ ኣብ ሱዳን ዳርጋ ከም ሓደ ሃገር እዩ ነይሩ ክብል ይኽእል። ሕጂ እቲ ዝነበረ ተስፋታት ኣብ ኤርትራን ኣብ ኢትዮጵያን ብዙሓት ኣፍሪካውያን ከም ኣብነት ይገልፁና ነይሮም። ብዙሕ ግዜ እየ ዝገልፆ ኣነ። ሙሰቪኒ ክንደይ ግዜ መፂኡ፣ ካቢላ ክንደይ ግዜ ስጋዕ ሳዋ ከይዱ፣ ኩሎም መራሕቲ ናይ ኣፍሪካ ካባና ካብቲ ናይ ኢጋድ ናይቶም ተቓሊስና ዝመፀና እሞ ነቲ ሃገር ብግቡእ ሒዝናዮ ዘለና ክመሃሩ ኢሎም። ብዙሕ ከይከደ ግን እቲ ጉዳይ ናይ ባድመ መፅዩ። ጉዳይ ናይ ባድመ ብዘተ ክፍታሕ ዝግብኦ ዝነበረ ኣብ ኩናት ኣቲና። ከመይ ኢሉ ተጀሚሩ? ስለምንታይ ጀሚሩ? መን እዩ ጀሚሩ? ኣነ ኣባል ናይ ባይቶ ናይቲ ሓጋጊ ኣካል ስለ ዝነበርኩ ካብ መጀመርትኡ ስለ ዝፈልጦ፣ ኣብ ኩሉ ዝተኻየደ ስለ ዝፈልጦ ከምኡ ክኸውን ኣይነበሮን። ሓደ ግዜ ኣብ ኬንያ ብናይ ምንቅስቃስ ናይ መድረክ ኢልና ንኬንያ ከይደ ነይረ ክልተ ግዜ። ኣብኡ ኢትዮጵያውያን ነይሮም፣ ተጋሩ፣ ካልኦት እውን ኣብኡ ዝነብሩ እዮም። ዓበይቲ ተማሃሩ ገለመታት እዮም። ሕጂ ምስ ፈለጡኒ ከም ሓፂር ኣብቲ ኣኼባ ጌርና ማለት እዩ። ሕጂ ሓቲቶምኒ፣ እዚ ጉዳይ እዚ፣ እዚ ኩሉ ናይ ኢጋድ ናይ ቃልሲ ብሓባር ክኸይድ ዝፀንሐሲ ስለምንታይ፣ መን እዩ ጀሚርዎ ኢሎምኒ። እቲ ሕቶ መን እዩ ጀሚርዎ ዘይኮነሲ፣ እቲ እዚ ክካየድ ዝፀንሐ ምእንቲ ረብሓ ናይ ኤርትራ ከም ልኡላውነት ሃገርን ናይ ኢትዮጵያ ረብሓን ክኸይድ ዝፀንሐ ብኢጋድ እሞ ሱዳን ዘላቶ ጀብሂቱ ዘላቶ በዚ ናይ ባድመ ምስምክስ ኣብ ዕንቅፋት ምእታዉ ነቲ ሒዝናዮ ዝፀናሕና ንዕኡ የፍርሶ እዩ ዘሎ፣ እቲ ናይ ሓባር ስትራተጂ ማለት እየ። እዚ ክብል ከለኹ ቅድሚ እቲ ኩናት ኣነ ክንደይ ግዜ ዝገበርኮ ኢንተርቪው ገሊፀ እየ። ቅድሚ እቲ ኩናት ኣብ ባይቶ ናህና ማእከላይ ሽማግለን ኣብ ባይቶን ተላዒሉ፣ ቅድሚ እቲ ኩናት ኣብ ዶብ ናይ ኤርትራን ትግራይን ኢትዮጵያን ማለት ናይ ትግራይ ምትኹታኽ ይረአ ኣሎ። ስለዚ እዚ ጉዳይ እዚ ክእለ ኣለዎ ዝብል በቶም ኣመሓደርቲ ናይ በዳ ይኹን ናይ ጾሮና ይኹን ናይ ማይምነ ይኹን ኣመሓደርቲ ናይ ንኡስ ዞባታት ዝነበሩ ጸብጻባት ናብ ባይቶ ስለ ዝመጸ ነዚ ርኢናዮ ኣልዒልና ክንዛረበሉ ዝጀመርና ግዜ ኢሳያስ ኣብቲ ግዜ እንታይ ኢሉ፣ ንሕናን ወያነን ናይ ነዊሕ ናይ ሓባር ስትራቴጂ ንምዕባለ ዝክልቲኡ ሃገር ስለ ዘለና እዞም ከምኡ ዝገብሩ ዘለዉ ጸቢብ ኣተሓሳስባ ናይ ክልል ትግራይ ዘለዎም እዮም። ስለዚ ብዙሕ ኣይትገድስሎም ኢሉ። ዋላ ሸሪፎ ተሲኡ እውን ንዑ ነዚኣ ደጊምዋ ማለት እዩ። ሕጂ ኣነ ኣይደ ኣልዒለ እዚ ዝካየድ ትብልዎ ዘለኹም ናይ ሓባር ስትራቴጂ ንረብሓ ናይ ክልቲኡ ጽቡቕ ንቕበሎ ኢና፣ ግን እዚ ሕጂ ዝኸይድ ዘሎ ጠንቅታት ኣለዎ። ሳዕቤኑ ጽባሕ ንግሆ ኣይንኽእሎን ኢና ንሕና። ስለምንታይ ኣብ ሓደ ወገን ነይሩ ተዝኸውን ጌጋ ክግበር ይኽእል እዩ። ማለት ኣብ ዶብ ኣብ ኩሉ ሃገራት ስለ ዘሎ እቲ ኣብኡ ዘሎ ሰራዊት እውን ብናቱ ተበግሶ ጌጋታት ስለ ዝፍጽም ክርከብ ይኽእል እዩ ከም ተረኽቦ። እዚ ተረኽቦ እዚ እንተተደጋጋጊሙ ግን እሞ ኣብ ዝተፈላለየ ቦታታት ብበዳዲ ብጾሮና ብማይምነ ብካልእ እንተ ይደጋገም እንተሎ ግን ወይ እቲ መንግስቲ ነቲ ሰራዊቱ ኣይቋጻጸሮን ኣሎ ወይ እቲ መንግስቲ ኮነ ኢሉ ግበር ኢልዎ ኣሎ። ክልቲኡ እዩ ዘስምዕ። ስለዚ ክንዲ ጸጸር ዘሎ ጽባሕ ንግሆ ክንዲ እምባ ከይኮነ ከሎ እዚ ጉዳይ እዚ ክንኣልዮ ክንንቀሳቐስ ኣለና ዝብል ኣነ ሓሳበይ ኣቕሪበ ኣብቲ ባይቶ ንታሪኽ ይህሉ እዩ። መልሲ ተዋህበን ሽዑ። ድሕሪ ክልተ ሰሙን እታ ኩናት ባድመ ተላዒላ። ኣብቲ ግዜ እቲ ኣብቲ ቅድሚ እቲ ናይ ኣኼባ ባይቶ ምግባርና መለስ ጓሉ ሒዙ ኢሳያስ ወዱ ሒዙ ባፅዕ ዳርጋ 10 መዓልቲ ብሓንሳብ ፀኒሖም ትብል ከመራዕዎም እዩ ዝብል ጭሕጭሕ ናይ ሰብ ነይሩ። ክሳብ ክንደይ ኣብ ውሽጦም ካልእ ነይሩ፣ እቲ ካልእ እቲ ብደገ ዝነበረ ህዝቢ ዝሪኦ ዝነበረ ግን ካልእ እዩ። ስለዚ ከምኡ መስሎ ነይሩ ሰብ። ድሕሪ ክልተ ሰሙን ግን እቲ ኩናት ተላዒሉ። ሽዑ ኢሳያስ ኢሉ ተሃሚልና ኣልዒሎሞ። እዚ ወዲ ብላታ እውን ከምዚ ኢሉ ነይሩ፣ ንሕና ተሃሚልና። ከመይ ጌርካ ብዛዕባ ሃገር ተሃሚልና ትብል? ዝኾነ ነዛ ሕቶ እዚኣ ክመፅእ እንዲ ኣብ ኬንያ ምስ ሓተቱኒ ኣነ መልሲ ሂበዮም ኢለዮም፣ ንሕና በዝን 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 ኣወንታዊ ንኩሉ ረብሓ ሃገር ዝኾነ ክንመፅእ ፀኒሕና፣ እዚ ምልዓሉ ሕጂ ግን እቲ ሓደ እንተዓሸወ እቲ ሓደ እውን ኣይለበመን ኢለዮም። ማለት ሲ ኢሳያስ እንተዓሸወ መለስ ኣይለበመን፣ መለስ እንተዓሸወ ኢሳያስ ኣይለበመን። ኣብ ዲቕ ዝበለ ናይ ኩናት ነዚ ህዝቢ ምእታው ሓው ዝኾነ ህዝቢ እቲ ኣብ ላዕለዋይ ፖለቲካ ዘሎ ናይ ክልቲኡ ሓላፍነት ይስከም። ኣብ ዓለም ኣብ ዶብ ኣብ ኩሉ ምፍሕፋሕ ኣሎ፣ ግን ብኩናት ክፈትሕዎ ዝፈተኑ ዕንወት እዩ ዘስዕበሎም እምበር ፍታሕ ናይቲ ዝደልይዎ ኣይበፅሕዎን እዮም። ስለዚ ኣነ እቲ ማለት ሲ እቲ ኣብ ኢትዮጵያ ዝተኻየደ 80 100 ዓመት ዝኸውን ክስጋብ ሕጂ ስጋዕ እዛ ናይ መወዳእታ ኣይተማህሩን። ስለዚ ንሕናን ወያነን ኮይንና ንደርጊ ዕኒናዮ። ወያነ ኣብ ስልጣን ምስ መፁ ኣብ ባድመ ምስ ተላዕለ ምስ ሙሉእ ኣምሓራ ይኹን ኦሮሞ ሰራዊት ናይ ኢትዮጵያ ኮይኖም ንዓና ንኤርትራውያን ናይ ምጥቃዕ ስጉምቲ ወሲዶም፣ ንሕና ናይ ምክልኻል ስጉምቲ ንሃገርና ወሲድና። ቀፂሉ ሕጂ ኣብ ኣሕመድ ምስ መፀ ከዓ ዝለዓለ ዝምድና ናይ ኤርትራ ምስ ኣብ ኣሕመድ ኮይኑ፣ ኦሮሞ ዘለዎ ኣምሓራ ሰራዊት ኢትዮጵያ ንትግራይ ናይ ምእታው ካ ኢድና ኣእቲና ምትእትታው። እዚ ኩሉ ዝርከብ ዘሎ ክረአ ከሎ ግን ዕንወት እንተዘይኮይኑ ምዕባለ ዘምፅኦ የለን። ቁጠባ ናይ ኢትዮጵያ፣ ዓቢ ምዕባለ ዝነበሮ ስጋብ ክንደይ እቲ ዕዳን እቲ ቁጠባን ወዲቁ ኣሎ። ብር ናይ ኢትዮጵያ ክሳብ ክንደይ ወዲቁ ኣሎ ሕጂ ንሪኦ ኣለና። እቲ ናይ ኤርትራ ግደፎ። ስለዚ እዚ ኩነታት እዚ ተረኺቡ ኣብ ኣሕመድ ኣብ መጀመርታ ዝመፀ ኣነ ቅልዕቲ መልእኽቲ ናይ ቃል መልእኽቲ ንእስያስ ፅሒፈሉ ነይረ፣ ኣብኡ እውን ጠቂሰ ነይረ። ፅቡቅ ኣንፈት ጀሚሩ ኣብ ኣሕመድ። ኣብቲ መስርሕ ናይቲ ዝኸደ ግን ኣይተሰማምዑን፣ ምስ ወያነ ኣይተሰማምዑን። ኣብ ኩናት ከዓ ኣትዮም። እቲ ኩናት ክእቶ ከሎ ማለት ሲ እቲ ጠንቂ ናይ ኩናት ነቲ ናይ ስልጣን እየ ዝብል ኣነ። ወያነ 20 ገለን ኣብ ስልጣን ስለ ዝነበሩ ሃንደበት ኣብ ኣሕመድ መፂኡ ብባይቶ ስለ ኣብ ስልጣን ዝመፀ ነቲ ኣይተዋሕጠሎምን ኣይተቐበልዎን። ጠቕሊሎም ንትግራይ ከይዶም ሽዑ፣ ተመክሮ ናይ ኩናትን ሓያልን ስለ ዝነበረ እቲ ንሕና ኢና ናይ ምባል ጀሚሩ። ኣብ ኣሕመድ ከዓ ኢትዮጵያ ሓደ ሃገር ስለ ዝኾነት ሓደ ሰራዊት፣ ሓደ ምምሕዳር፣ ሓደ ባይቶ ክህሉ ኣለዎ ኢሉ፣ ኣብዚ ረጊፁ ኣይተሰማምዑን፣ ኣብ ኩናት ተኣትዩ። ውፅኢት ኣብዚ 2 ዓመት ናይ ኩናት ልዕሊ ሚልዮን ሰብ ሞይቱ ብትግራይ። ባዕሉ ኣባል ባይቶ ናይ ትግራይ ክዛረብ ዝሰማዕኮ ልዕሊ 800,000 ሰብ መፅዩ። እቲ ዝዓነወ 27 ዓመት ዝተሃንፀ ቁጠባ ብሙሉኡ ኣብ ትግራይ ዓንዩ። ትግራይ ክትዓኑ ይንደልን ኢና ንሕና። ዕንወት ናይ ትግራይ ዕንወት ናይ ኤርትራ እዩ። ዕንወት ናይ ኤርትራ ዕንወት ናይ ትግራይ እዩ። ጎረባብቲ ስለ ዝኾንና ዕንወት ናይ ኢትዮጵያ ዕንወት ናይ ኤርትራ እዩ። ኢትዮጵያ እንተማዕቢላ ንጸሉን ንጽሎን ስለ ዝኾንና ንዓና እውን ይምልከተና እዩ። ወይ ኤርትራ እንተማዕቢላ እውን ከምኡ። እዚ ኣተሓሳስባ እዚ ኣብቶም ዓበይቲ መራሕቲ ኣብ ኣፍሪካ ዘለዉ ስጋብ ሕጂ ስለ ዘየሎ ውፅኢቱ ኩናት ስለ ዝኾነ ናቱ ሳዕቤን ከዓ ዝሪኦ ዘለና ወላ ኣብዚ ሱዳን ዝረአ ዘሎ ካብኡ ከምኡ ልክዕ እዩ። ሕጂ ናይ ፕሪቶርያ ናይ ደቡብ ኣፍሪካ ስምምዕ ፅቡቅ ኣንፈት ዝሓዘ ይመስል። እቲ ተመክሮ ዝሓለፈ ናይ ደማዊ ዝኾነ ልዕሊ ሚልዮን ደጥፈአ ዕንወት እሱ፣ እንተቀፂሉ ነይሩ ተትኸውን እቲ፣ ከም ህዝቢ ትግራይ እውን ምናልባት ኣብ ዝኸበደ ምወደቀ ነይሩ ማለት እዩ። ዝኾነ፣ ሕጂ እቲ ድሕሪ ናይቲ ስምምዕ ገለ ናይ ኣንፈት መበገሲ ዝሓዘ ይመስል። ወላ ብቀዳማይ ጌታቸው ረዳ ብዛዕባ ጉዳይ ኤርትራ እውን ክንሪኦ ኣለና ዝብል ቃል ምልዓሉ ሲ እዚኣ ዓባይ ዘረባ እያ። ተስፋ ነንብረላ ሓደ ተመክሮ ዘለዎ እሞ ነቲ ኩናት ዝመርሕ ዝነበረ ሕጂ ብዝለዓለ ስልጣን ናይ ትግራይ መፂኡ ዘሎ እዚ ናይ ህዝቢ ኤርትራ ጉዳይ እውን ክንፈትሖ ክንክእል ኣለና ምባሉ ቅድመ ኩነት ነቲ ንደልዮ፣ ብክልቴና ወገን ናይ ክልቲኡ ህዝቢ ሓው ህዝቢ ምርካብ ማለት እዩ። ምክንያቱ እቲ ኣብ ኤርትራ ዝተፈጸመ ዕንወት ኣነ ኩሉ ዝፈልጦ ካብ ንተጋድሎ ሓርነት ኤርትራ ምህራም ምስ ህዝባዊ ግንባር ኮይንካ ንክልተ ሓው ምህራም ምትእትታው ዝኸደን ድሕሪኡ ዝቐጸለ ኩሉ እቲ ናይ ዓባይ ትግራይ ዶ ናይ ካልእ ናይ ካልእ ሕልምታት ዘይትርጎም ኣብ ዘለና ናይ መበል 21 ክፍለ ዘመን ዘይትግበር ህዝቢ ዘይቅበሎ፣ ስትራቴጂ ኣውፂኻ ንክትግብሮ ብሓይሊ ምፍታን፣ ስለ ዘይትግበርካ ኣይትግበርን እዩ። እንታይ እዩ ዘስዕብ? ዕንወት፣ ዕንወት እዩ። እቲ ዕንወት ከዓ ርኢናዮ ኣለና ኣብ ኤርትራ ኹን ኣብ ትግራይ ርኢናዮ ኣለና። ስጋብ ሕጂ ናይ ባሳለባ ህዝቢ ዘይተመልሰ፣ ናይ ባድመ ናይ ከባቢኡ ኤርትራ ስጋብ ሕጂ ን20 ገለን ዓመት ኣይተመልሰን። ህዝቢ ትግራይ እውን ሕጂ ፋሕፋሕ ኢሉ ጉድኣት ናይ ኩልና እዩ እዚ። ኣብ ደም ስለ ዝኾንና እቲ ጉድኣት እዚ ንኹልና ይስማዓና እዩ። እቲ ምትእስሳው ንድግፎ ኣይኮናን። እቲ ብወያነ ዝተገብረ ዓብዪ ጌጋታት እውን ንሱ ናቱ ጠንቂ ኣለዎ፣ ሳዕቤኑ ከዓ ስለ ዝረኣናዮ እዝን እዝን ኢልካ ንሓደ ተሰክሞ ኣይኮነን። ብጌጋና ተኣሚንና እቶም ትግራዎት ይኹን ንሕና እኳ እዚ ክንብል ኣብ ደገ ኮይንና ኢና ንዛረብ ዘለና፣ እታ ሃገር ምሳና ስለ ዘየሎ እዚ ክኸውን ኣለዎ። እዚ ጌጋታት እዚ ተገይሩ ንዕኡ ከም ጌጋ ተቐቢልና ኣሪምና ኣብ ሓድሽ መንፈስ ናይ ጉርብትናን ሕውነትን ናይ ልኡላውነት ኣኽብሮት ዘለዎ ክንኣቱ ኣለና ኢልና ኣልዒልና ክንዛረብ ኣይንኽእልን ኢና ንሕና ከም ኤርትራውያን፣ ምኽንያቱ እቲ ውነና ናይ ኤርትራ ኣብ ኢድና ስለ ዘየሎ። ስለዚ ኣነ እንታይ እየ ክብል ደልየ፣ እዚ ኣንፈት ሒዙ ዘሎ ናይ ሰላም ናይ ብሓቂ ንድግፎ ኢና፣ ዘሐጉሰና እዩ። ነቲ ሰላም ኣልዒሎሞ ዘለዉ እውን ምስዞም ኣብዚ ዘለና ወፃኢ ክዛረቡ ወላ ሓንቲ ኣይክእሉን እዮም። ምስቲ ኣብ ኤርትራ ዘሎ እንተሰሚዕዎም እንተተዛሪቦም ነቲ ዝሓለፈ ጌጋታት ዝኸደ እሞ ንህዝቢ ንክልቲኡ ህዝቢ ዝጎደ ንኢትዮጵያን ትግራይን ወላ ንኤርትራን ኣብ ዕንወት ዘብፀሐ ንዕኡ ከም ጌጋ ተቐቢልካ ኣሪምካ ሓደ ኣወንታዊ ዝኸወነ ንህዝቢ እንደገና ዳግማይ ትንሳኤ፣ ዳግማይ ምዕብልና፣ ዳግማይ ንሃገሩ ባዕሉ ዝውንና ሃገር መታን ክትከውን እንተተፃዒሩ ምዕባለ ናይ ኢትዮጵያ ምዕባለ ናይ ትግራይ፣ ትግራይ ኣካል ናይ ኢትዮጵያ እያ። ልኡላውነት ኤርትራ ከዓ ክድፈር ኣይንደልዮን ኢና። ህዝቢ ኤርትራ ብሃገሩ ናይ ምድፋር ልኡላውነት ዝመፀ ዝኾነ ክኹን ኤርትራዊ እቲ 99.9 ኣብ ሬፌረንዱም እወ ንናፅነት ዝበለ ኣብ ዝሃለወ ሃልዩ ንውሉድ ወለዶ ስለ ዘይቅበሎ እዚ ብግመት ተኣትዩ ብሓይሊ ዝትግበር ክህሉ ኣይክእልን እዩ። ናይ ዓሰብ ዶ ናይ ካልእ ዶ ብዙሕ ነገር ይለዓል እዩ። እዚ ግን ብተግባር ሰላም ዘምፅእ ስለ ዘይኮነ እቶም ምሁራት ናይ ኢትዮጵያ ናብ ስልጣን ዘለዉ ነዚ ሕሉፍ ተመክሮ ናይ 100 ዓመት ገምጊሞም ናይ ሰላም ኣንፈት ጀሚሩ ስለ ዘለዉ ኣብኡ ክረግፁ ክኽእሉ ኣለዎም። ከምኡ እንተኮይኑ እዩ ጥራሕ እቲ ሆርን ኦፍ ኣፍሪካ ይኹን ስዒቡ እውን ፅልዋ ናቱ ናብ ኣፍሪካ ክዝርጋሕ ዝኽእል ክመፅእ ዝኽእል እየ ዝብል ኣነ። ኦኬ፣ ሓንቲ ነገር ኣብዚ፣ ሓራይ፣ ኖ፣ ኖ፣ ሓንቲ ነገር እንታይ ኣላ? ንምሳሌ ኣብቲ ባይቶ፣ እቲ ናይ ዶብ ዘሎ ምስሓባት ንስኻ ዝሃብካዮ ርእይቶ ነይሩ። ድሕሪኡ ኲናት ተላዒሉ። ኲናት ምስ ኮነ ኸኣ ሩዋንዳን ኣሜሪካን ከም ናይ ክልቲአን ሃገራት ፈተውቲ ሽምግልና ገይሮም ኣብቲ ዝነበርኩሞ ተመለሱ እሞ፣ እቲ ናይ ሰላም መስርሕ ክኸውን ኢሎም ነይሮም። ነዚ በራኺ ገብረስላሴ እውን እዚ ሩዋንዳን ኣሜሪካን ሓይልና ርኢና ኣለና፣ ምስ ሓይልና ኮለና፣ ምስ ኩሉ ኮለና፣ እዚ ናይ ሩዋንዳን ኣሜሪካን ንቀበሎ ዝበለ ኢሉስ፣ እዚ ተንበርካኽነት እዩ ዝበሎ ኢሳያስ። ካብ ባድመ ወፃእና ከዓ ፀሓይ ሜልሻ ኣይትበርቕን እያ ምባሉ ኢሳያስ ናይ ብሓቂ ዶ ብምህማል ትብሎ? ሓደ፣ እዚ ተቐባልነት ተዝነብሮ፣ ሓደ፣ እቲ ስኻ ዝበልካዮ ተዝትግበር፣ ካልኣይ፣ እቲ ኲናት ምስ ኮነ፣ ኲናት መን ወሊዕዎ ደሓን ንድሕሪት ገዲፍና፣ ምስ ተጀምረ እውን እዚ ናይ ሩዋንዳን ኣሜሪካን ተቐባልነት እንተዝነብሮ፣ ክቡር በራኺ ገብረስላሴ እውን ኢልዎ ዝበሃል፣ ምናልባት ካብኡ ነርካ ኣብቲ ናይ ባይቶ ሰሚዕና ኢና እምበር ድምፂ ናይ በራኺ ኣይሰማዕናን። ዝኾነ ኮይኑ ግን፣ ነዚ ተግባራውነት ኮይኑ ተዝኸውን፣ እዚ ኩሉ ዕንወት ምመፀ ዶ? ኢሳያስ ከ ናይ ብሓቂ ድዩ ዝህመል ስለ ዝኾነ ድዩ ነዚ ኩሉ ዝገብር ዘሎ? ምስኡ ኣልግባ ኣቢልካ ክትብሎ ዘለኻ፣ ምክንያቱ ኣብ ናይ ሕጂ እውን፣ ኣብቲ እዋንቲ ዋላ መለስ ክዛረብ ከሎ ድሕር ኮይኑ ሕቶ ባድመ ኣይኮነን፣ ባድመ ውሰድዋ እንተልናዮም እውን ኢሳያስ ካብ ኲናት ኣይዓርፍን እዩ ዝብል ዘረባታት ነይርዎ። እዚ፣ መን ኢኻ ትብሎ፣ እዚ ናይ ደሳለኝ እውን ክሳብ ኣስመራ ከየድና እውን ክንዛረብ ንኽእል ኢና ኢሉ። ኢሳያስ ግን ነዚ ተቐባልነት ኣይነበሮን። ብዝኾነ ግን መወዳእታ ኣብይ ኣሕመድ መፅዩ። ኣብይ ኣሕመድ ምስ መፀ ብዛዕባ ናይ ዶብ ገዲፉ ጌም ኦቨር ወያነ ዝብል ጭርሖ ብምውሳዱ ናይ ባድመ ከዓ ኣገዳስነት የብሉን ዝበለ እሞ ነዚስ ናይ ብሓቂ ዶ ተሃሚሉ ኢሳያስ ትብል? ወዲ ብላታ፣ ኣነ ሓንቲ ሕቶ ኣላትኒ ክትመልሳ ዘላትካ። እንታይ ይብለካ ኣለኹ መስለካ? ንናይ ኣልጀርስ ውዕል ትሰማማዓሉ ዶኒ? መሬት ባድመ ተፈሪዱ እዩ። መሬት ኤርትራ ኢልካ ትኣምን ዶኒ? ኣብዚ እዋን እዚ ኸኒ ኣብ መሬትና ኣለና ዝብሉ ሻዕብያ ማለት እዩ። እቲ ካልእ ጠንቂ ኣለዎ። ናይ ኣልጀርስ ውዕል ትሰማማዓሉ ዶኒ? መሬት ባድመ ኸኣ ተፈሪዱ እዩ። እንታይ ርእይቶ ካብዚ? ኣብ ኣልጀርያ ስምምዕ ዓለም ዝተረኽቦ ናይ ኣልጀርያ ስምምዕ ኮይኑ፣ እቶም ኣብ ዓለም ብምሉኡ ማለት ዩናይትድ ኔሽን ድዩ፣ ሃገራት ኣዕራብ ድየን፣ ኣፍሪካ ድዩ፣ ብምሉኡ ዝተረኽበሉ ስምምዕ ናይ ኣልጀርያ ተቐቢልናዮ፣ ፈሪምና። እንድሕር ፈሪምካ ተቐቢልካዮ ተወዲኡ እዩ። ብላዕለዋይ ቤት ፍርዲ ስለ ዝተፈርደ ክንቅበሎ ኢልና ፈሪምና። ብቤት ፍርዲ ዝተፈርደ ልክዕ ከምቲ ናይ ሕኔሽ ናይ የመን ኣብ ባሕሪ ምስ የመን ተፈላሊና ተቐቢልናዮ፣ ብቤት ፍርዲ ክፍረድ ንረብሓ ናይ የመን ተፈሪዱ ኢድና ኣልዒልና ተወዲኡ። ምስ የመን ዝኾነ ይኹን ኣብቲ ናይ ደሴታት ናይ ባሕሪ ዘሎ ግርጭት የብልና። ወላ እቲ ሕኔሽ ናህና ይንበር ካልእ ንበር ግን ተቐቢልና ኢና። እታ ብቤት ፍርዲ ዝተፈርደት ንቕበላ ኢልካ እንድሕር ፈሪምካ ተወዲኣ እያ እታ ጉዳይ። ናይ ባድመ እቲ ቤት ፍርዲ ስለ ዘይተተግበረ፣ ክትግበር ነይርዎ ስለ ዘይተተግበረ፣ እቲ ናይ ምትግባር እውን ኣብ ሓላፍነት ናይ መንግስቲ ኢትዮጵያ ስለ ዝነበረ ከተግብርዎ ድልዋት ስለ ዘይነበሩ እቲ ሕቶ ኣብዚ እዩ ዝመፅእ እየ ዝብል ኣነ። ድሕሪኡ ዝመፀ እቲ ሳዕቤናትን እቲ ጠንቅታትን እቲ ኩናትን ካልእ ዝመፀ ጠንቂ ናቱ እዩ። ምክንያቱ እቲ ቤት ፍርዲ ዝፈረዶ ባድመ ይኹን ኣብቲ ካልእ ከባቢ እንድሕር እወ ተቐቢልና ኣለና ኣብ ስምምዕ ኣቲና ክትግበር ነይርዎ። እቲ ህዝቢ እምባሰገለባ ኣብ ቦትኡ ክምለስ ነይርዎ። እቲ ባድመ ፋሕፋሕ ኩሉ ነገር ኣብ በቦትኡ ክምለስ ነይርዎ። ድሕሪኡ እንተ ደኣ ርእይቶ ኣለና ኮይኑ ከም ክልተ ሃገርን ጎረባብትን ንዘለኣለም ብሓንሳብ እንነብር እዝን እዝን ንህዝቢ ዝትንክፍ ገለ ስለ ዘሎሲ ምትዕርራይ እንተገበርና ምናልባት ብናትና ድልየት ብናይ ክልቴና ኢሉ ምናልባት ኣብ ምምይያጥ ተኣትዩ ናይ ክልተ ስምምዕ ሃልዩ ንላዕለዎት ናይ ሕቡራት መንግስታት በዚ ኢልካ ከተፍልጥ ስለ ትኽእል ከምኡ በዚ መስርሕ እዚ ዝኸደ ነይሩ እንተዝኸውን እውን እቲ ዝቐለለ ነይሩ። ግን ስለ እታ ምትግባር ትበሃል ብተግባር ኣብ ባይታ ስለ ዘይተራእየት እቲ ሳዕቤንና እቲ ጠንቂ እሱ እዩ። እቲ ሳዕቤን ስጋ ሕጂ ከዓ የሳቕየና ኣሎ እየ ዝብል ኣነ። ካልእ እታ ዝበልኩኻ ሕቶ፣ ምክንያቱ ቅድሚ እዚ ቀፂሉ ዝመፀ እዩ። ቅድሙ ዝነበረ ግን ኣሸምገልቲ ናይ ሩዋንዳን ኣሜሪካን፣ ምክንያቱ እቲ ሽዑ ዝነበረ ብወገን ኢትዮጵያ ዝነበረ ኣብ ቦታ ብሓይሊ ሒዞም ዘይኮነ ኣብ ዘዝነበርናዮ ኣብ ሳቶም ኣብ ዝነበርዎ ይመለሱ፣ ድሕሪኡ መሬት ዝግብኦም እንድሕር ኮይኑ ከዓ ብሕጋዊ መገዲ ይኸይድ ኢሎም። ነዚ ኢሳያስ ካብ ባድመ ወፃና ማለት ፀሓይ መልሻ ኣይትበርቕን እያ ኢሉ ዓው ኢሉ ተዛሪቡሉ ማለት እዩ። በራኺ ገብረስላሴ እውን ነዚ ናይ ሩዋንዳን ኣሜሪካን ንቀበሎ፣ ነቲ ካልእ ከዓ ብድሕሪኡ ከዓ ነርኢ፣ ሓይልና ምስ ሓይልና ምስ ኩሉ ከለና ዝበሎ ነይሩ። ነዚ ኩሉ ተቐባልነት ተተግቢሩ ተዝኸውን ነይሩ፣ እዚ ውዕል ኣልጀርስ ዶ ዋላ ናይ ካልእ ዝመፅእ ድሕሪኡ ዝመፀ እንድዩ፣ እዚ ተዝኸውን ነይሩስ እዚ ኩሉ ዕንወትን እዚ ኩሉ ጥፍኣትን ኣብዚ ሕጂ ዘሎ ኸ ምኾነ ዶ ትብል? ኢሳያስ ናይ ብሓቂ ድዩ ተሃሚልና? ኣብቲ ስኻ ዝበልካ ተሃሚልና፣ ወዲ ብላታ ተዛሪቡ ነይሩስ ተሃሚልና ኢሉ። ናይ ብሓቂ ስለ ዝተሃመለ ድዩ ዋላ ካልእ ሕቡእ ኣጀንዳ ስለ ዘለዎ? እቲ ኲናት እውን ከም መጣልዒ ወረቐት ሒዙሉ እዩ ዝብል ኣረኣእያ ኣሎ። ነዚ መረጋገፂ ከዓ ኣብዚ ኣብይ ኣሕመድ ምስ መፀ እውን ናይ ባድመ ጉዳይ ኣገዳሲ ኣይኮነን። ሕጂ ኢትዮጵያ ከይትፈርስ፣ ኢትዮጵያ፣ ሓድነት ኢትዮጵያ እዩ ዘገድሰና። ኣልኣሚን መሓመድ ስዒድ እውን ዓው ኢሉ ተዛረበሉ እዩ። ስለዚ ነዚታት ከመይ ትሪኦ? ወል ብዛዕባ ናይ ተሃሚልና ዶ ናይ ኢሳያስ እዚ ኢሉ እዚ ናይ ፖለቲካ ተዋስኦ ንዓናሲ ሓድሽ ኣይኮነን። ኢሳያስ ንሃገር ኣብ ምንታይ ኣብፂሕዋ ኣሎ? ቀዲምና ተዛሪብናሉ ኢና። ሕጊ የለን፣ ባይቶ የለን፣ ሓጋጊ ኣካል የለን። ኩሉ ኣብ ኤርትራ እዚ እዩ ክትብሎ ስለ ዘየለ ብዛዕባ ናይ ኢሳያስ ኩልና ንሰማማዕ ኢና። ማለት ሲ ኣብ ደገ ሰፊርና ናይ ደንበ ፍትሒ ኮይንና ንቃለስ ስለ ዘለና ኣብዚ ኣይንፈላለን መስለኒ። ኣብቲ ዝኸደ መስርሕ ግን ኣብ ገለገለ ሰብ ኣነ ብኣካል ስለ ዝነበርኩ ናይ ዓይኒ ምስክር እቲ ኣብ ባይቶ ነይረ ኣነ፣ እንታይ ክትዕ ተኻይዱ ገሊፀ ዓንተቦይ እቲ ናይ ንረዋንዳ ናይ ኣሜሪካን ናይ ኣሜሪካን ደው ይበል ክብሉ ከለዉ ሽዑ እቲ ህዝቢ ፋሕፋሕ ኢሉ እዩ ነይሩ። እምባሰገለባ ብምሉኡ እቲ ህዝቢ ፋሕፋሕ ኢሉ እዩ ነይሩ። ኣነ ኣመሓዳሪ ንኡስ ደቀምሓረ እየ ነይረ። እቲ ህዝቢ ናይ ማይምነ ይኹን ናይ ባድመ ይኹን ኩሉ ፋሕፋሕ ኢሉ እዩ ነይሩ። ሕጂ እቲ ሰራዊት ክሳብ ሰንዓፈ ኣትዩ ኣብያተ ትምህርትን ሕክምናን ጾሮናን ኣዕኒዎን ኣፍሪስዎን ነይሩ። ሽዑ ኣብቲ እዚ ኩነታት እዚ ኣብ ዘለኹሞ ደው በሉ ክትብል፣ እታ ውሳነ ንባዕላ ፍትሓዊት ኣይነበረትን እየ ዝብል። ምክንያቱ እታ ቀለም እንታይ ክኸውን ነይርዎ? መሓመድ ብርሃን፣ መሓመድ ብርሃን፣ መሓመድ ብርሃን፣ ክበሃል ነይርዎ። ኖ፣ ኖ፣ ሓንቲ ነገር ክብለካ። ምክንያቱ ናይ ትግራይ ባ ናይ ኢትዮጵያ እቲ ሳልሳይ ወራር ዝበሃል ካብ ባድመ ወፃና ማለት መልሻ ፀሓይ ትበርቕን እያ ዝበለሉ ድሕሩ እቲ ህዝቢ ክሳብ ዓዲ ቀይሕ ዝበፅሑ እምበር ቅድሚኡ ሓይሊ ፓወር ኣብ ኤርትራ እዩ ነይሩ። ክሳብ ዛላምበሳ ኣብ ትሕተና እዩ ነይሩ። በዓል ባድመ ኣብ ትሕተና እዩ ነይሩ። እዚ ኩሉ እዩ ነይሩ። ምስ ኣበየ እዩ እምበኣር ኣሜሪካ በሉ ሕራይ እምበኣር እዚ ድሕሪ ኮይንኩም ኪዱ ተባሂሉ። ስለዚ ድሕሩ እዩ እቲ ህዝቢ ኤርትራ ኣብ ዶባት ዝነበሩ ፋሕብትን ዝኣተዎም። እዚኣ ኣብ ሳልሳይ እምበር እቲ ናይ ቅድማ ይኮነ። ስለዚ እቲ ናይ ሩዋንዳ ናይ ኣሜሪካ ሙሉእ ሓይሊ ኣብ ናይ ኤርትራ ወገን እዩ ነይሩ። እዚታት ኣነ እንታይ ምበልኩ መስለካ? እቲ ኩናት ስለምንታይ ተጀሚሩ? እቲ ጠንቂ ተዛሪብናሉ እንዲና። ስለዚ እቲ ናይ ሩዋንዳ ይኹን ከምዚ ሕጂ ናይ ሱዳን እኮ እዩ። ናይ ሱዳን ዝኸይድ ዘሎ ሕጂ ኣልቡርሃን ነቲ ሰራዊት ናይ ሕሜቲ መሓመድ ብርሃን፣ እሳ ክንመፃ ብፍሉይ ከም ናይ ኣጀንዳ ናይ ሱዳን ምዕራብ ንሱ ንበይና ፍልይ ዘለ ስለዚ ክንመፃ ስለ ዝኾንና ኣብዚኣ ናህና ኣብዛ ናይ ኤርትራ ናይ ኢትዮጵያን ኤርትራን ኩናት ናይ ባድመን ውዕል እዚ ናይ ኣሜሪካ ዝበልዎ ተቐባልነት ተዝህልዎ ነይሩ። ምክንያቱ ኣብዘ ዝነበርኩሞ ተመለሱ መሬትና ሒዞም ኢትዮጵያ ሽዑ ዝበሉ መሬትና ሒዞም ብሓይሎም፣ ምክንያቱ እቲ ባድመ ሳቶም እዮም ነይሮም፣ ሶም እዮም መሓድርዎ ነይሮም። ኣብ ምምሕዳራት በዓል ዛላምበሳ ንሕና ኢና ሒዝና ነርና፣ ኤርትራ እዩ ሒዛቶ ነይራ። እዚታት ናብ ቦታኦም ይመለሱ፣ ኣብዘ ዝነበርኩሞ ተመለሱ ተባሂሉ። ንዕኦም ስለ ዝኣበዩ ግን ኩናት ተኸፊቱ። ድሕርኡ 25 ኪሎ ሜተር ርሒቑ እዩ ናህና። 25 ኪሎ ሜተር ርሒቑ ሰራዊቱ ፖሊስን ሲቪል ምምሕዳርን ነይርዎ። ካብኡ ተረፈ ግን እዚኣ ክብለካ ደልየ፣ ምክንያቱ ስታ በበይና ዝኾነት እታ ናይ ሱዳን ድሕራ ክንመፃ ድሓን እዚኣ ትምልሳ እሞ ኣብታ ናይ ሱዳን ክንኣቱ። ተስፋይ፣ ሕራይ፣ ስምዓኒ ተስፋይ፣ ኣነ ኣብ ኤርትራ ስለ ዝነበርኩ ኣብቲ ግዜ ኩናት ዳርጋ ኣብ ሰለስተ ሰሙን ኩናት ናይ ኣብ መንጎ ትግራይን ኢትዮጵያን ኤርትራን ከም ውዱእ ገይሮም ወሲዶሞ። ኤምባሲ ናይ ጀርመን ይኹን ናይ ኣሜሪካ ይኹን ናይ ዓዲ እንግሊዝ ይኹን ነቶም ሰራሕተኛታቶም ነዘን መካይን ሓልወን ኢሎም ብምሉኦም ዳርጋ ሓደ ሰብ ገዲፎም ወፂኦም። ትሑዝ ገይሮሞ ነቲ ንኤርትራ ምጉዕፃፅ። ሕጂ ንኡ ክንኣቱ እንተኮይንና መርገፅ ናይ ኣሜሪካ ካብ ምጅማር ካብ ናይ ሬፈረንዱም ኣትሒዝና ክንገልፆ ክንክእል ኣለና። ቅንዕና ነይሮ ዲ ኣይነበሮን ክንገልፅ እንተኮይና ንኣሜሪካ ክንገልፅ ኣለና። እቲ መርገፅ ኣብ ኤርትራ ዝነበራ ካብ ግዜ ሬፈረንዱም። ስለዚ ኣብ ቁንጭል ኣቢልካ በዚ ዝግለፅ ኣይኮነን እየ ዝብል ኣነ። ኦኬ፣ ሓራይ በል ደሓን። ብኣረ ኣብ ካልእ ክንሰግር፣ ምስቲ ግዜ መታን ረጊእልካ እውን ክስታ ክተብሉ። ሕጂ ኣብ ናይ ሱዳን ጀሚርካ ኢልካ፣ ሕጂ ህሉው ኩነታት ናይ ሱዳን ከም ዝበልካዮ፣ ዘሎ ህሉው ኩነታት ናይ ሱዳን ናበይ ገፁ ከምርሕ፣ ስለምንታይ ጀሚሩ? ሓፈሽኡ ዘለካ ተመክሮ ሱዳን፣ ታሪኻዊ ሱዳን ኣፍልጦ ዘለካ፣ ዕሙቕ ዝበለ ኣፍልጦ ኣለካ ዝብል እምነት ኣለኒ። ሕጂ ኸ ናበይ ገፁ እዩ? ኣብ መወዳእታ ናይዚ ክልቲኡ ንዓና ንኤርትራውያን ከ፣ ንህዝቢ ኤርትራን ንጉጅለ ህግደፍን እንታይ ጽልዋ ክህልዎ እዩ? ለውጢ ድዩ ክመጽእስ ዋላስ ከም ዘለናዮ ረብሓ ኢሳያስ እውን ክኸውን እዩ? እዚኣ ኣተሓሒዝካ። እዚ ሕጂ ዘሎ ኩነታት ከም ዝበልኩናዮ ናይ ኢትዮጵያ ኣንፈት ናይ ሰላም ሒዙ ክኸይድ ኣለዎ። ድሕሪ ክንደይ ደማዊ ዝኾነ ኩናት እንተለቢሞም ነቲ ናይ ሰላም ክደፍእሉ ንረብሓ ናይቲ ሃገር ክኸውን ተስፋ ንገብር። እዚ ናይ ሱዳን ዳርጋ ልዕሊ 30 40 ዓመት ዝወሰደ ጸገም እዩ። ኣነ ካብ 64 ኣብ ሱዳን ስለ ዝፈልጦ ኣብ 70 71 ከም ኤምባሲ ናይ ተጋድሎ ሓርነት ኤርትራ ወኪል ኮይነ ንክልተ ዓመት ኣብ ካርቱም ምስ ብዙሓት ዓበይቲ ፖለቲካውያን ምስተን ኣብኡ ሽዑ ዝነበራ ዓበይቲ ሰልፍታት መራሕተን ብኣካል ይራኸብን ይመያየጥን ስለ ዝነበርኩ እቲ ናይ ሱዳን ካብ ሽዑ ኣትሒዘ ይፈልጦ እየ። እቲ ጸገም ግን ኣብ ኣፍሪካ እንታይ እዩ? ከምዚ ናህና ልክዕ 56 ድን 40 ውድባት በፂሐን ዘለዋ ትርጉም ዘይብለን ውድባት ኣብ ደገ ዝነብራ ኣብ ሱዳን እውን እቲ ሰልፍታት ዳርጋ ተን ዓበይቲ ኣርባዕተ ድን ገለ እየን ነይረን። ሕዝበ ኡማ፣ ሕዝቢ ዴሞክራቲ፣ ናይ ሕዝበ ሻዕብ ኣርባዕተ ዓበይቲ እየን ነይረን። ብሓቂ ነቲ ህዝቢ ዝውክላ ህዝቢ ኣብኣተን ተወዲቡ ሲ ነቲ ናይ ሃገር ኩነታት ዝከታተል ዝነበረ። ዳሕራይ እንታይ መፅኡ? ናይ ኮሚኒስት ፓርቲ መፅኡ። ዴሞክራሲ ዴሞክራሲ እንዳተባሃለ ኣብ 70 18 ሰልፍታትን ውድባትን ቆይመን ብሽም ዴሞክራሲ። ኣብቲ ግዜ እቲ ኣነ ምስ ብዙሓት ይመያየጥ ነይረ። እዚ ዝኸይድ ዘሎ ሱዳን ናይ ምርባሕ ውድባትን ሰልፍታትን ንሱዳን ፀገም ከምፃላ እዩ። ክሳብ ክንድዚ እውን ኣየድልየን እዩ። ሃገር ከም ሃገር፣ ህዝቢ ከም ህዝቢ ዝደልዮ እቲ ምዕባለ ናይ ሱዳን ክሳብ ክንድዚ ቲዮሪ ምርባሕ ናይ ውድባት ኣየድልዮን እዩ። እቶም ውድባት ዘራብሑ ዝነበሩ ግን ንናይ ስልጣን፣ ኣብ መወዳእታ ስልጣን ክብሉ እዮም። ኣብ ስልጣን ክትመፅእ ተኮይንካ በቲ ቁኑዕ ኣገባብ ክትመፅእ እንተዘይክኢልካ ኣብ ዓሌት፣ ኣብ ወገን፣ ኣብ ኣውራጃ ኢኻ ትኣቱ። ልክዕ ከምዘን ናህና ውድባት ፋሕፋሕ ኢሉ ዘሎ 50ን ገለን፣ ልክዕ ከምኡ እቲ ናይ ሱዳን ከዓ ካብ መጀመርታ 70ታት ዳሕራይ እንዳቐፀለ እንዳቐፀለ ሰለስተ ዳርጋ ዝፈልጦ ኣነ። እቲ ኢንግላብ ናይ ኑሜሪ ክመፅእ ከሎ ኣነ ኣብኡ ነይረ ብቐጥታ። ሽዑ ወኪል ኣብ ግዜ ቅያደ ዓማ እውን ወኪል ከይደ፣ ሽዑ ኣብ ወኪል ነይረ። ንኑሜሪ ከውድቆ ሃሽም ኣልዓጣ ኢንግላብ ክገብር እውን ኣብኡ ነይረ። ድሓር እዚ ኣይተዓወተን። ፋሩቅ ሓምደላ እቶም ሰለስተ ኣብኡ ነይረ፣ ኣብ ካርቱም ነይረ ኣነ። ብዙሕ እቲ ምግልባጣት ዝኸይድ ዝነበረ በቶም ወተሃደራት እዩ። ብጀካ እታ ናይ ኦክቶበር ትብል ነቲ ስርዓት ናይ ዓቡድ ዘውደቐት ናይ ህዝቢ ናዕቢ እዩ ነይሩ። እዚኣ እውን ክንደይ ሻዕ ገሊፀላ እየ። ብህዝባዊ ናዕቢ ተኻይዱ ናይ ህዝባዊ ስልጣን መፂኡ። እተን ብልፍንቲ ዝኣተዋ ኣብ ስልጣን ሰልፍታት ግን ንሰን ናይ ገዛእ ርእሰን ናይ ሃገር ዘይኮነስ ናተን ረብሓ ጥራሕ ስለ ዘተኮራ እቲ ግርጭት እንዳዓበየ መፂኡ። ድሕሪኡ እቲ ምግልባጥ ምግልባጥ ወይ ናብ መወዳእታ ዑመር በሺር ን35፣ ልዕሊ 30 ዓመት ነቲ ስልጣን ኣብ ዝወነነሉ ግዜ እቶም ብሽም እስላም፣ እስላም ነፃ እዩ ካብኦም፣ እስላም በሪእ ምኖ፣ እቲ ናይ ብሽም እስላም ሒዞሞ ዝነበሩ ስልጣን ኣነ ኣብ 2001 ቅድሚ ናብ ወፃኢ ምምፃእ ንሱዳን ከይደ ነይረ። እታ ቀደም ዝፈልጣ ሱዳንን እቲ ሽዑ 2001 ዝነበረት ዝተፈላለየ ኮይነ ረኺበ። እቶም ኣብ ስልጣን ዝነበሩ ናይ በይኖም ከተማታት ሓድሽ ምዕቡል ህንፃታት ሰሪሖም፣ ናይ በይኖም ናይ ገዛእ ርእሶም። እቲ ህዝቢ ኣብቲ ግዜ እቲ ዝጠምን መንበሪ ድስእንን ከሎ ንሳቶም ኣብ ስልጣን ስለ ዘለዉ እቲ ቁጠባ ናይ ሃገር ኣብ ውልቃዊ ረብሓ ስለ ዘውረድዎ እቲ ካርቱም ኣብ ዝተፈላለየ ሒዛም ኣልኣኽደር ዝብልዎ ነይሩ፣ ዝተፈላለየ ኣነ ፈልጦ ቪላታትን ካልእን ማዕረ ምውድዳር ብናይ ኤሮፓ ዝሃነፁ እቶም ኣብ ስልጣን ዝነበሩ እዮም። ሕጂ እቲ ረብሓ ቁጠባ ሃገር ሱዳን ሃብታም ሃገር እዩ። ሱዳን ሲ ክንዲ ሙሉእ ኤሮፓ እዩ መሬታ። ክልተ ናይል ኣለዋ። ወርቂ ዝኾነ ኹን ማዕድናት ኣሎ ኣብ ሱዳን። እቲ ህዝቢ ግን ክሳብ ሕጂ ካብ 56 ናፅነት ክሳብ እዛ ግዜ ዘለና ኣይረብሓሉን ህዝቢ ሱዳን። ስለዚ ሱዳናውያን ኣብ ክንዲ ቀዳምነት ንሃገርን ረብሓ ህዝብን ዝሰርዑ ቀዳምነት ንውልቃዊ ረብሓኦም ስለ ዝሰርዑ እዩ። እቲ ኣብ ውልቃዊ ረብሓ ክትኣቱ ተኾንካ ከዓ ኣብ ስልጣን ክትህሉ ኣለካ። ኣብ ስልጣን ክትመፅእ ተኾንካ ከዓ ዳርፎር ዶ ምብራቕ ሱዳን ዶ ምዕራብ ሱዳን ዶ ሕሚደቲ ዶ ኢልካ ናብ ስልጣን ክትመፅእ ኢኻ ትፍትን። እቲ ዕንወት ናይ ንሃገር ከዓ ብዕንወት እዚ ሕጂ ህዝቢ ሱዳን ዝሳቀየ ዘሎ እቲ ጠንቂ ናቱ እቲ ምፍልላይ ናይቶም ዝተፈላለዩ ፖለቲካውያን እሞ ረብሓታቶም ኣብ ምትኳር ዝገበርዎ ናይ 40 50 ዓመት ጉዕዞ እሱ እዩ እቲ ጠንቂ ኣብ ዝለዓለ ደረጃ ኣብፂሕዎ ኣሎ። ምብራቕ ሱዳን ንበል ሕጂ ሃረንደዋን በንዓምር ሲ ኣሕዋት እዮም። ሃረንደዋ ኣብ ኤርትራ ኣለዉ፣ ሃረንደዋ ኣብ ሱዳን ኣለዉ። በንዓምር ከምኡ ብሓንቲ ጸሎት ኣብ ሓንሳብ ኣብ መስጊድ ይኸዱ፣ ብሓንሳብ ንግዶም ድዩ ኣብ ኩሉ ብታሪክ ሓደ እዮም። ኣብ ዝሓለፈ 2 ዓመት ግን ብምትእስሳው ናይ ዝተፈላለያ ናይ ስዑድያ ድዩ ናይ ኤርትራ ድዩ ክልተ ኣሕዋት ኣብ ኩናት ኣእትዮሞም ነቲ እንዳዕጠቁ ነቲ እንጆኻ እንዳበሉ ከምኡ እዩ ዝኸይድ ዘሎ። ንዳርፎር ዶ ንካልእ ሓሚደቲ ሓደ ሽፍታ እዩ፣ ሓደ ናይ ሽፍታ እዩ እየ ዝብሎ ኣነ። ዑመር በሺር ኣብቲ ናይ ዳርፎር ዝኸይድ ዝነበረ ወዲ ዳርፎር ስለ ዝኾነ ሓፍሊ ብልዓታ እንዲ ዝበሃል ብወዲ ዳርፎር ገይሩ ኣተባቢዕዎ። እሱ ከዓ ሓድሽ ህይወት ፈጢሩ ዘይሓልሞ ዝነበረ ናይ ገንዘብን ብረትን እንዳሓየሎ እንዳሓየሎ ኣብቲ መወዳእታ እውን ዑመር በሺር ንሱዳን ኣምፂኡ ነታ ስልጣኑ ክከላኸለሉ ኢሉ ፍሉይ ካብቲ ሰራዊት ዘይኮነስ ናይ በይኑ ንሱ እውን ኣብቲ መወዳእታ እቲ ህዝቢ እቲ ሰላማዊ ሰልፊ እንዳሓየለ ክኸይድ ምስ ረኣዮ፣ ዑመር በሺር ኣብ ውድቀቱ ድሕሪ ይኸይድ ምስ ረኣዮ ናብ ህዝቢ ዘንቢለ ኣለኹ ኢሉ፣ ህዝቢ ዘንበለን ግን ከምኡ ኣምሲሉ ምስ ህዝቢ ደው ኣለኹ ኢሉ ንዑመር በሺር ከም ዝእሰር ገይርዎ ማለት እዩ። ሕጂ ኣብ ክንዲ ዑመር በሺር ንዑመር በሺር እሱ ተኪእዎ። እቲ ኩሉ ረብሓታት ናይ ወርቂ ድዩ ናይ ካልእ ናይ ካልእ፣ ዑመር ባሽር ድላዩ ክገብር ኣብ ዳርፎር ንዕኡ ሂብዎ ዝነበረ ኣማዕቢሉ ምስ ካልኦት ሃገራት ምስ ቫግነር ድዩ ምስ ስዑድያ ድዩ ምስ ኣማራይት እቲ ኩሉ ወርቂ ህዝቢ ወላ ሓንቲ ዝጥቀመሉ ኣይኮነን። ባዕሉ ሕሚደቲ እቲ ሰራዊት ናይ ህዝቢ ናይ ሱዳን ከ ኣሎ፣ ሕጋዊ ሰራዊት፣ ታሪኻዊ ሰራዊት ንሃገር ዝከላኸል ኣሎ። በዚ ከዓ ክልተ ሰራዊት ኣብ ሃገር ክኸውን ኣይክእልን እዩ። ልክዕ ከምዚ ናይ ወያነ ጠንቂ ዘምፀአ ክልተ ሰራዊት ኣብ ትግራይን ኣብ ኢትዮጵያን ክልተ ሰራዊት ኣይክኸውን ክእል እዩ። ልክዕ ከምቲ ኣምሓራ እውን እቶም ፋኖ ድዮም እቶም ካልእ ብረትና ኣይነረክብን ኢሎም ምዕግርጋር ጀሚሮም ኣይከውንን እዩ። ኣብ ሓደ ሃገር ክልተ ሰራዊት ዘለዎ ሃገር ኣይኮነን። ክልተ ሰራዊት ክንኩን ኣለና ዝብሉ ናቶም ሕልምታትን ናቶም ውልቃዊ ረብሓን ስላሕ ዘለዎ ንሃገርካ ዕንወት እዩ ዘምፃሉ። ስለዚ እዚ ናይ ሱዳን እዚ ዝርከብ ዘሎ ዳርጋ ናይ 56 ጀሚሩ ስጋብ ሕጂ ወላ ብዙሕ ምግልባጣት ናይ ሰራዊት ክኸይድ ብህዝቢ ዝውነን ሓቀኛ ህዝቢ ስጋብ ሕጂ ስለ ዘይተራእየ ኣብ ሱዳን እቲ ሳዕቤኑ ከዓ ናይ ህዝቢ ሱዳን ፋሕፋሕ ምባል ኣምፂኡ ኣሎ። ንዓና ናይ ብሓቂ ሃገር ሱዳን ከም ካልኣይ ሃገርና እዩ። ንዓና ሰውራና ክዕወት ዓንዲ ሕቆ ናህና ሱዳን እዩ ነይሩ። ኩሉ ብረትና፣ ኩሉ ስንቅና፣ ኩሉ ሱዳን ዘይሓገዘና ነይሩ እንተዝኸውን ንዓና ብዙሕ መሸገረና ነይሩ። ምክንያቱ ካልእ ጉርብትና ብጀካ ኢትዮጵያ ካልእ ኣየብልናን። ኣብ ሱዳን ኣነ ከዓ ብኣካል ስለ ዝነበርኩ እቲ ናይ ህዝቢ ሱዳን ኣብ ህዝቢ ኤርትራ ዘሎ ኣኽብሮትን ፍቅርን ሓልዮትን ብተግባር ስለ ዝፈልጦ ህዝቢ ሱዳን ከምዚ ክረኽቦ ናይ ብሓቂ ዳርጋ ካብ ዝጅመር ኣይደቀስናን ክንብል ንኽእል። ልክዕ ከምቲ ንሃገርና ንሳቀየሎ ዘለና ንሱዳን ከዓ ይስምዓና ኣሎ። ኣብ መወዳእታ ግን ይብል ኣነ እዚ ኢትዮጵያ ዘሎ ኣንፈት ናይ ሰላም ሒዙ ኣሎ። እዚ ሓርጎፅጎፅ ናይ ሱዳን ዝኸይድ ዘሎ ሕሜዲ ክጠፍእ እዩ ብናተይ ሚዛን። ምክንያቱ ህዝቢ ምስኡ ይኮነን። ስለዚ ሓደ ሽፍታ ዝኾነ ዘለኣለም ክቕፅል ኣይክእልን እዩ። ወላ ኣልቡርሃን እውን ጥዑይ ኣይኮነን፣ ግን ክሳብ እቲ ናይ ምስግጋር ስልጣን ናብ ህዝቢ ዝመፅእ እቲ ሰራዊት ስለ ዘሎ ንሱ ሓላፍነት ወሲዱ ኣብ ናይ ህዝቢ ስልጣን ምስግጋር ክመፅእ እቲ ዝለዓለ ተስፋ ናትና እዩ ክብል ይኽእል። ይቐኒየለይ። ኣብዚኣ ሓንቲ ነገር፣ ምስኣ ናይ ሕሜቲ ሲ ናይ ጉጅለ ህግደፍ ኢሳያስ ኣፈወርቂ ዝያዳ ዝምድና ምስ ሕሜቲ ኣለዎ። ምክንያቱ ሕሜቲ መፂኡ ስለ ዝነበረ እሱ ስልጣን ክመፅእ እዩ ዝደሊ ዝብል ዝንባሌታት ተባህላታት ኣሎ። ዓዊሎ እውን ደገፍቲ ናቱ ናይቲ ጉጅለ ህግደፍ እውን፣ ሕሜቲ ክመፅእ ኣሎ፣ ኣልቡርሃን ዝያዳ ዝንባሌ ምስ ወያነ ምስ ህወሓት እዩ ዘለዎ ዝብል ኣባህላታት ኣሎ እሞ ነዚ ኣተሓሒዝካ ምስዚ ኢትኻ ትብለሉ ድሕሩ ምድምነታ። ኣብዚ ዓለም ኩሎም እቶም ቁኑዓት ሰባት፣ ማለት፣ ንህዝቢ ቀዳምነት ዝሰርዑ ኣብዚ ዓለም ብህዝቢ ኣኽብሮት ዝረኽቡ፣ ንኣብነት ማንዴላ ንበል። ማንዴላ 25 ዓመት ተኣሲሩ፣ ኣብ ስልጣን መፂኡ ድሕሪ ንስልጣን ባዕሉ ብድልየቱ ኣረኪቡ ምስ ዓረፈ ዓለም ብምሉኡ ቀቢርዎ፣ ኣኽብሮት ዓለም ብምሉኡ ቀቢርዎ ንማንዴላ። ምክንያቱ ኣብ ታሪኹ ማንዴላ ቀዳምነት ንሃገርን ህዝብን ስለ ዝሰርዐ። እቶም ምልካውያን ስርዓታት ግን ነንሕድሕዶም ምልካውያን ስለ ዝኾኑ ወላ ደቆም እንተ ዘይተመራርዓው ብርክክብ ግን እቲ ስትራቴጂካዊ ርክክብ ናቶም ሓደ ዓይነት እዮም። ንኣብነት ዓሊ ሳልሕ ሲ፣ ዓሊ ሳልሕ ናይ የመን ኤርትራ ሲ እምባደሮስ ገዚኡ እዩ ነይሩ። እምባደሮ ከይዱ ኣብኡ ይቕኒ። ዓሊ ሳልሕ ከዓ እንታይ እዩ ነይሩ? ርኢናዮ ኢና። ማለት ስጋብ 6 ቢልዮን ዶላር ናይ የመን ንሱ ዝውንኖ ዝነበረ ምስ ሞተ ኣብቲ ገዝኡ ዝተረኽበ ወርቅን ዶላራትን ዩሮታትን ከዓ ብተግባር ርኢናዮ ኢና። ሕሜደቲ ልክዕ ከምኡ ዓይነት እዩ። እቲኦም ሕሜደቲ እዚ ኩሉ ወርቂ ናይ ሱዳን ኣብ ኢማራት ከመይ ኢሎም ይሕግዝዎ ንዕኡ? እንታይ ስለ ዝኾነ እዩ እዚ ኩሉ ብረትን ክሳብ 80,000 ሰብ ሰራዊት ዝውንን ሲ ንዕኡ ዘዕጥቕ ብረት 20,000 ዝኾና ዋላ 10,000 መካይን ናይ ኩናት መካይን ላንድ ክሩዘራት ዘስንቕዎ ሲ እንታይ ዝኾነ እዩ? ንህዝቢ ሱዳን ኣይንታይን እዩ። እዚ ግን ኣብቲ ረብሓን ኣብቲ ምልካውነትን ብሓደ ዓይነት ስለ ዝኾኑ ሕሜዲ ምስ ኢሳያስ ከይዱ ምስኡ ምኽሪ ስትራቴጂካዊ ምኽሪ ክገብር ሲ ሓድሽ ኣይኮነን። ወላ ዓሊ ሳልሕ ይኹን ወላ ካልእ ይኹን ከምኡ ዓይነት እዩ እቲ ኣብ ዓለም ዝኸይድ። ኣብ መወዳእታ እቲ ዓለምና ኣብዚ ግዜ እዚ ዝጓዓዞ ዘሎ ሓርጎፅጎፃት እቲ ናይ ምውናን ናይ ሓደ ሓይሊ ማለት ድሕሪ ካልኣይ ውግእ ዓለም ካልእ ነይሩ፣ ሕጂ እዚ ድሕሪ ሶቭየት ምውዳቕ ካልእ ኣብዚ ዓለምና ስለ ዝመፀ እዚ ሕጂ ተላዒሉ ዘሎ ምናልባት ኣብ ሓደ መዕለቢ ክበፅሕ ይኸውን። እዚ ከዓ ብዓለም እቶም ዓበይቲ ወነንቲ ናይዛ ዓለም ብሶፊስቲኬትድ ዝኾነ ዊፖንስ ዝውንኑ ቻይና ድያ ራሻ ድያ ኤሮፓ ድዮም ወላ ኣሜሪካ ኣብ ነንሕድሕዶም ኣብ ናይ ኩናት ተጠንቀቕን ብተግባር እውን ኣብ ኡክራንያ ኣትዮም ስለ ዘለዉ ናብ ምንታይ እዩ ክጓዓዝ እዚ ብሓባር ንከታተሎን ንሪኦን ኣለና። እዚ ናይ ምርኻብ ናይቶም ምልካውያን ግን ሕሜድትን ኢሳያስን ክራኸቡ ሲ ክልቲኦም ሓደ እንድዮም። ኦኬ፣ ኣብ ኣኹል ማለት ሓደ ዓይነት እቲ ናቶም ሓደ ዓይነት ኣብ ኤርትራ እዚ ኩሉ ዝኸይድ ወርቂ ዝሕፈስ ዘሎ በይ ይኸይድ ኣሎ መን ይፈልጦ? ልክዕ ከምቲ ናይ ሕሜዲ ኣብ ዳርፎር ዝሕፈስ ወርቂ መን ይፈልጦ? ህዝቢ ይጥቀመሉን እዩ። ኦኬ፣ ሓደ ስለዚ ሓደ ዓይነት ኣብኡ ከለኻ ደሓን፣ ኣብኡ ከለኻ ሕራይ ሕጂ እንታይ ይመስለካ ብዛዕባ ሒሜቲ ኣብ ገዝኡ ሳልሕ ዓብደላ ሳልሕ እውን ኣብ ገዝኡ መዓት ዶላራት ጸኒሕዎ ኢልካ፣ በሺር እውን ኣብ ገዝኡ መዓት ጊኔን ዶላር ፓውንድ ክንደይ ወርቂ ክንደይ ጸኒሕዎ እሞ ሓደ ካብ ሓደ ዝሓይሽ ዳርጋ ኣይትርእየሉን ኢኻ። ወግዓዊ ናይ መንግስቲ መራሕን ዘይወግዓዊ ከዓ እቲ ምክትልን ኮይኖም እዮም ዝኸዱ ዘለዉ እሞ እዚኣቶም ብዙሕ ፍልይ የብሎምን ዝብል ርእይቶ ኣሎ። ምስኡ ሃይለ ሕቶ ኣላቶ፣ ምስኡ ናይ ሕራይ። ምስኣ ብሓንሳብ ጌርካ ትምልሰና። ሕራይ። ሕጂ እዚ ናይ ሕጂ ናይ በሺር ኣይጠቐስኩዋን። ዑመር በሺር ሲ ብገዝኡ 60 ሚልዮን ዶላር ክንደይ ሚልዮን ዩሮ ክንደይ ወርቂ ጸኒሕዎ ውላድካ ይብሉ ንሱ። ሕማም እኮ እዩ እዚ ሕማም። ንመን ከውርሶ እዩ? ናይ ህዝቢ ገንዘብ ካበይ ኣምፂኻ ኢለ ምስ ሓተዎ ስዑድያ ሂባትኒ። እንታይ ስለ ዝኾነ እዩ? ሰራዊት ሱዳን ክጥጠቕ ኢሉ ኣብ የመን ስለ ዝሰደደ ወላ እሱ ወላ እቲ ናይ ሕምቤደቲ ስዑድያ ዝሃቡኒ እዮም ኢሉ። ሕራይ። እዚኦም ዓይነት እዮም እቶም ምልካውያን። ሕራይ፣ ኦኬ፣ ኣዝያ። ናይ ሃይለ ሕቶ፣ ሕጂ ናይ ሃይለ ሕጂ እንታይ ኣምስለካ ናይ ሱዳን ዝኣክል መግለፂ ሂብካሉ እንዲኻ። ኣነ ሕጂ ናብ ፈዳይን ክሰደካ እየ። ኣይፀገብናካን ኣላን፣ ምክንያቱ እቲ ታሪክ ገሊፅካ እንዲኻ። ህዝቢ እዛ ረድዮ ካብ ብዙሕ ይሰምዓ። ናበይ ክሰደካ? ዓው በል ቅሩብ ሃይለ። ሕራይ፣ ተጋድሎ ሓርነት ኤርትራ ብናትካ ኣረኣያ ካብ ግዜ መንጠቃ ጀሚርካ ቤት ፍርዲ ነይርዋ፣ ፈዳይን ኮነ ጃሳውስ ክትቀትሎም ከላ ብኸመይ ኣገባብ ይቕተሉ ነይሮም? ንኣብነት ክነግረካ እየ። ፍተራሪ እምባየ ሓደራ ተቐቲሎም ኣብ መንደፈራ፣ ኣሸብር ኣብርሃ ኣብ መንደፈራ ተቐቲሉ፣ ኣቶ ወልደ ስላሴ ሓላፊ ናይ ማዘጋጃ ቤት ዝነበሩ ወዶም ወርቀ ስኢኑ መጀመርታ ምስ ግርማይ መሓሪ ስለ ዝነበርካዮ ናይ ማዘጋጃ ቤት ሓላፊ ነበሩ። ራድዮ ዓዲ ወግሪ ከዓ ተንትኖ ምስኡ። ሕጂ ጀብሃ ካብ ቀደም ጀሚራ ንፈዳይን ኮነ ንጃሱሳት ኮነ ዋላ ንተጋደልቲ እቲ ቤት ፍርዲ ከመይ ገይሩ ይኸይድ ነይሩ? ሓቀኛ ቤት ፍርዲ ነይርዋ ዶ ጀብሃ ክብለካ ደልየ ማለት እዩ። እታ ረድዮ ዓዲ ወግሪ ከዓ ቀፅል ኣቢልካ። ብዝኾነ ሕጂ እታ ዘላትና እዚኣ ሓደ 15 ደቂቕ እንድዩ። እቲ ሕቶ ዓብ ኣጀንዳ ዓብ ኣርእስቲ እዩ። ብፅሙቕ ኣቢልካ ክትምልሶ እሞ ካልእ መዓልቲ ከም ዝበሎ ፀገምናካ ዝበለካ ሰፊሕ ዝወሃብ ስለ ዘሎ፣ ሰፊሕ ታሪክ ስለ ዘሎ፣ ፅቡቕ እዩ ንስኻትኩም ብህይወት ምህላውኩም። ነዚኣ መሊስካ፣ ነዊሕ ነዊሕ ኢልናካ ኣለና። እሞ የቐንየልና። ከምቲ ዝበልካዮ ሎሚ እቲ ሓድሽ ምዕባሌታት ኣብ ኤርትራን ኢትዮጵያን ዘሎን ኣብ ናይ ሱዳን ዘሎን ኣብኡ ኢና ክንዛረብ ፀኒሕና። ያ። ተመክሮ ናይ ተጋድሎ ሓርነት ኤርትራ፣ ተመክሮ ናይ ህዝባዊ ግንባር ክንዛረበሉ እንድሕር ኮይንና ነብሱ ዝኸኣለ ካልእ ሰዓታት ወሲድና ያ። እንተተዛረብናሉ ይሓይሽ። ኣብ መወዳእታ እንታይ ይብል ኣነ? ፍርዲ ነይርዋ ዶ ጀብሃ? ፍርዲ ነይርዋ ዶ ህዝባዊ ግንባር? ኣብ ተጋድሎ ሓርነት ኤርትራን ኣብ ህዝባዊ ግንባርን ፖለቲካዊ መምርሒ ካብ ምጅማር ብረታዊ ቃልሲ ነይሩ እዩ። ሰውራ ስለ ዝኾነ ኣብ መስርሕ ናይ ሰውራ ግን ዝተገብሩ ጌጋታት ኣለዉ። ጌጋታት ኣይተገብረን ዝብል እንተልዩ ህዝባዊ ግንባር ክኸውን ኣብ ተጋድሎ ሓርነት ኤርትራ ኣካል ናይቲ ጌጋ እዩ ማለት እዩ። ስለዚ ኣብ ሓደ ሰውራ፣ ኣብ ሓደ ሕብረተሰብ፣ ሓደ ሃገር ክኸይድ ከሎ ሰውራ መንኮርኮር ንሓደ ለውጢ ኣብ ዝገብሮ እሞ እቲ ዝሳተፍ ኣብቲ ሰውራ ከዓ ብነፃ ድልየቱ ስለ ዝኾነ ግን ዝተፈላለየ ዓቕሚ፣ ዝተፈላለየ ዝዓበየሉ ኩነታት ዝውንን ስለ ዝስለፍ ኣብ ህዝባዊ ግንባር ይኹን ኣብ ኤርትራ ጌጋታት ንክርከቡ ሲ ባህርያዊ እየ ዝብል ኣነ። ግን ሕግታት ኣይነበረን ክንብል ኣይንኽእል ኢና። ከምኡ እንተዝኸውን እሞ በብሓይልኻ ብረት ስለ ዘለካ እንዳቐተልካ እንዳሓረድካ ምኻድ እዩ ነይሩ። ከምኡ ኣይነበረን። ከበሳ ክንድይብ ከለና ንሕና ስስኻ ሃይለ ትፈልጦ ኢኻ። ዳንዴር ክንዋጋእ ከለና 15 ሰብ ክንዕወት ዝኸኣልና ህዝቢ ሰራየ ብምሉኡ ኣብ ከባቢና ደው ስለ ዝበለ እዩ። ሸፋቱን ቀተልትን ሕግን ዘይነበረና እንተንኸውን ህዝቢ እንታይ ኢሉ ደው ይብል ምሳና? ብዝኾነ ነዚ ኣነ ብዙሕ ግዜ እኳ ኣብቲ ዝገብሮ ናይ ታሪኽ ኣስተምህሮ ብዙሕ ግዜ እየ ዝገልጽ፣ ግን እኹል ኣይኮነን። ነዚ ህልው ወለዶ እውን ብዛዕባ ታሪኹ ክፈልጥ ኣገዳሲ ስለ ዝኾነ ነዚ ዛዕባ እዚ ኣብ ካልእ ግዜ ሒዝና እንተተዛረብናሉ ብዑምቀት ዝሓሸ እዩ ክብል ይኽእል። ኣብ መወዳእታ ግን እቲ ህዝቢ ኤርትራ እቲ ኩሉ ሓርጎጽጎጽ ሓሊፉ፣ ብሕድሕድ ውግእ ሓሊፉ፣ ብሙናን ናይ ሓደ ውድብ ተተኪኡ ብኻልእ ብኻልእ፣ ኣብ መወዳእታ እቲ ዝቃለስ ግን ኤርትራዊ እዩ። እቲ ንኤርትራ ክቃለሳ ኣብ ህዝባዊ ግንባር ይኹን ኣብቲ ዝኸደ ሓደ ሓው ኣሎ፣ ሓደ ሓው ኣሎ። ኣብ ኤርትራ ነቲ ዕላማኣ ከተዕውት ኣብ ምብጻሓ፣ ኤርትራ ኣባል ማሕበረ ዓለም ምዃና፣ እዚ እቲ ዘበገስናዮ እዩ። እዚ ኮይኑ ግን እቲ ንዓና ሕጂ ክንገብሮ ዘለና መስርሕ እንታይ እዩ ዝብል እቶም ኣብ ህይወት ዘለና ናይ ነዊሕ ተመክሮ ኣለና ንብል ምስቲ ንኡስ ወለደና ኮይንና እቲ ዓድና ወሪዱ ዘሎ ጸገም ናይ ምቕያሩ ናህና ሓላፍነት ስለ ዝኾነ ኣብኡ እንተተኮርና ይሓይሽ። ሕሉፍ ተመክሮ ክትፈልጦን ክትመሃሮን ጽቡቕ እዩ። ሕሉፍ ተመክሮ ዝሓለፈ እንተዘይፈሊጥካ ንዝመጸ እንታይ ክትገብር እውን ስለ ዘይትፈልጥ ብታሪኽ ክትፈልጦ ጽቡቕ እዩ። ንዕኡ ፈሊጥካ ግን እንታይ ክትገብር ኣብ ሓሸውየ ናይ ጌጋታት ጥራሕ ከምዚ ንሪኦ ዘለና ንኣሉታዊ ጥራሕ ሰውራ ከም ዘይነበረ እዚ ሽፍታ እዩ ኢልካ ኣልዒልካ ናይ ምዝራብ ከምኡ ዝኸይድ ብገለ ሕሙማት ደቂ ሃገር ኢና በሃልቲ እውን ስለ ዘሎ ንታሪኽ ዝድምስሱ እውን ስለ ዘሎ እዚ ከዓ ንሕና ኢና ንገጥሞ። ነቶም ዝተቃለስና ይኹን ደለይቲ ፍትሒ ሓቀኛ መስመር ናይ ህዝብና ሒዝና ንቃለስ ዘለና ንሕና ኢና ከምዚኦም ዝመሰሉ ገጢምና ነቲ ንሕና ይኹን ብህይወት ስለ ዘለና ነቲ ኤርትራና እንታይ ክትከውን ኣለዋ ዝብል ናህና ታሪኻዊ ሓላፍነት እዩ ክብል ዝኽእል። ስለዚ ኣብ ዝኾነ ግዜ ብዛዕባ እዚ ሕቶታት ኣልዒልና ክንዛረብ ኣነ ድልው እየ። ኣብዚ እንተወዳእና ይሓይሽ መስለኒ። ኦኬ፣ ሕራይ ክቡር ሓው መሓመድ ብርሃን ብጣዕሚ ነመስግን፣ ክብረት ይሃበልና። ኣብ ሓፂር እዋን እዩ፣ ብናይ ነዊሕ መደብን ናይ ነዊሕ ክስታትን ኣይኮነን። ነዚኣ ግን ፍቓደኛ ኮይንካ ነቲ ንገብሮ ንእሽተይ ዓቕሚ ከም ዓቢ ነገር፣ ኣብ ዓቢ ቁም ነገር ጠሚትካ፣ እስኻትኩም እኳ እዚኣ እንዳገበርኩም እዚኣ ዝበልኩም ሲ ኣነ ደኣ እንታይ ኣለዎ ኢልካ ምምፃእኻ ብጣዕሚ ብሽም ሬድዮ ኤርትራን ብሽመይን ብሽም ሬድዮ ኤርትራን ብስምናን እንዳመስገና፣ ናይ መወዳእታ ክትህቦ ትደሊ መልእኽቲ ዝበልካዮ ብዛዕባ ታሪኽ ሰውራ ኤርትራ ናይ ህዝባዊ ግንባርን ናይ ጀብሃን እቲ ብረታዊ ቃልሲ፣ ጽቡቑን ሕማቑን፣ ጉድለታቱን እቲ ጌግኡን ከመይን እንታይ ነይሩ ክትብሎ ካልእ መዓልቲ ክንገብረሉ ኢና። ንሎሚ ግን በዚ ናይዚ እዋናዊ እዩ ከም ዝበልካዮ፣ ሕጂ ኣብ መወዳእታ ክትብሎ ትደሊ ናብ ህዝቢ ከተተሓላልፎ ትደሊ መልእኽቲ እንተልዩ በዚኣ ክንድምድም። የቐንየልና። እወ፣ ናይ መወዳእታ ከመሓላልፎ ዝደሊ ዳርጋ 30ን ገለን ዓመት እንዲ ኮይኑ ዘሎ እዚ ንሕና ኤርትራ ነፃ ኮይና 32 ዓመት ነፃ ኮይና እቲ ነፃ ዝኾነትሉ እውን መሰል ህዝቢ ዘይምህላው፣ ኣብ መወዳእታ ሲት ሓላፍነት ናህና እዩ እሞ እቶም ኣብ ደገ ዘለና ከም ድላይና ክንዛረብን ክንዋሳእን እንኽእል ነዚ እዛ ሕጂ ዓንተወይ ዝበልኳ ይደግማ። ሰብ እንድሕር ንመስርሕ ቃልሱ ዘይግምገም እንድሕር ኮይኑ፣ ንኣሉታውን ኣወንታውን ዘይግምግሞ እንድሕር ኮይኑ፣ ናይ መጻኢ ሓንቲ ዝኾነ ነገር ቁኑዕ ነገር ክገብር ኣይበቅዖን እዩ። ስለዚ ብዙሕ ምንቅስቃሳት ኣብ ዝተፈላለዩ ክንደይ ምኩራትን ክንደይ ዝተማህሩን ኤርትራውያን ኣለዉ። ብዙሕ ምንቅስቃስ ጌርና ክሳብ ሕጂ ኣብቲ ንሕና ንደልዮ ናይ ኤርትራ ለውጢ ክንበጽሕ ስለ ዘይከኣልና፣ ነዚ እቲ ምንቅስቃስ ኣሎ። እቲ ምንቅስቃስ ብዛዕባ ጉዳይ ኤርትራ ኣልዒልካ ኣሎ፣ ግን ትርጉም ማለት እቲ ውፅኢት ናቱ ኣብ ክንዲ ኣወንታዊ ንለውጢ ዝዕድም ዝኸውን ክሳብ ሕጂ ኣብ ዘረባታት ጥራሕ ንሕልፍ ስለ ዘለና ነዚ ኣተኲርና ኣዕቢና ክንሓስብ ክንቀላጠፍ እቲ ማዕባሌታት ኣብዚ ዝኸይድ ዘሎ ክንቀላጠፍሲ ሓደ ነገር ክንገብር ኣብ ሓደ ንጠርነፍ፣ ኣብ ሓደ ንጠርነፍ ምርባሕ ናይ ውድባት። ሕጂ ንኣብነት ብፆትና ይኣክል ንኩሉ ኢሎም ናይ ይኣክል ተላዒሉ ነይሩ። ንይኣክል ደው ኢልና ምስኡ ይኣክለና ምስ ኩሉ ስቃያት ዝሓለፈ ኩልና ኣብ ሓደ እቲ ምጥርናፍ ግን ኣይተረኽበን። መድረኽ ከምኡ ልዒሉ ይኣክል ከምኡ ኢሉ እቲ ዕላማ ሓደ እዩ። እቲ ናይ ኣብኡ ክትዋሳእ ግን ፋሕ ጭንግራሕ ስለ ዝኾነ ኣብ ረብሓ እንደልዮ ስለ ዘይመፅእ ዘሎ በጃኹም በጃና ነዚ ንሕናሲ ክሳብ መዓስ ኢና እሞ ራድዮታት ተዛሪብና ክሳብ መዓስ ኢና ትርጉም ዘይብሉ ወይ ውፅኢት ዘይብሉ ክንቅፅል ሲ ንዓና ድሕፍር ነገር ስለ ዝኾነ ነዚ ክንጥምቶ ኣንዊሕና ክንጥምት ክንክእል ኣለና። ሃገርና ኤርትራ ኣብ ምንታይ ወዲቓ ኣላ? መን ይውዲቕዋ? ናብኡ ክትበፅሕ እዚ ዘሎ ስርዓት እንተዘይኣልጊሱ ኤርትራ ሲ መሪታ እያ፣ መሪታ ማለት ሲ ኣብ ኤርትራ በፂሑ ዝመፀ ክገልፅ ከሎስ ናይ ብሓቂ ኣብ ሕማም እዩ ዘእትወካ። ስለዚ ንሕና እዚ ኩሉ ዝርከብ ዘሎ ኣብ ግምት ኣእቲና እቲ ሓላፍነት ታሪኻዊ ሓላፍነት ናይ ሃገር ሒዝና ሓደ ክንገብር ኣለና። ሓደራኹም ሓደራና እየ ዝብል ኣብ መወዳእታ። የቐንየለይ። ሕራይ ክቡር ሓው መሓመድ ብርሃን ብጣዕሚ የቐንየልና። ደጊምና ዕድመ ሃብካ። ደጋጊምና ነመስግን። ጥዕናን ዕድመን ይሃብካን። ክቡራት ሰማዕቲ ረድዮ ኤርትራ፣ ኣብዚ ተሓይና ንሕና ክንብሎ ንደሊ እውን ሓደ ነገር ኣሎ። እንታይ እዩ? እዚኦም ገዳይም ተጋደልቲ ንእስነቶም ንሃገር ዋጋ ክኸፍሉ ከርቲቶም ብዙሕ ዕድላት ዘሕለፉ ኣብ ጉድለታቶም ምህራምን ኣብ ጉድለታቶም ምጭልጋምን ጥራሕ ዘይኮነ ብጉድለታቶም ንንቀፎም ብዘይ ንሕስያ። ግን እቲ ጽቡቕ ዝገብርዎን ነቲ ሕጂ ዘካይድዎ ዘለዉ እውን ኣጆኹም ኢልና ክነተባብዖምን ታሪክ ክምህሩና ካብ ታሪክ ከዓ ክንመሃርን ክንከይድን ከም ዘለና ሕድገት ጌርካ እምበር ባእስን ጽልእን እንዳበልካ ኣይኮነን። ከምቲ ቦታ ዝብሉ ፍቕሪ ተደሊኻ እንዳሓደግካ ጽልኢ እንዳደለኻ ከዓ ገፋጊፍካ ከም ዝብሉ ምግፍጋፍ ገዲፍና ሕድገታት ጌርና ኣጽናቲ ጉጅለ ኢሳያስ ኣፈወርቂ ዝመርሖ ንዓና ዝመስል ዘይናህና ምሳና ዝተጓዓዘ ኳኹይቶ ናይ ቃልሲ ብምዃን ምሁራትን ሃገራውያንን እንዳዕነወ መጺኡ። ከምዚ ሓውና መሓመድ ብርሃን ዝበሎ እውን ሃገራውያን ኤርትራውያን ቤት ትምህርትን መሐከምን ብገንዘቦም ናይ ሚልዮናት ዶላር ፕሮጀክት ወሲዶም ክገብርዎ ንዝደለዩ ዝዓንቀፈ፣ እዚ ከም ምሳሌ ምጻእ እምበር ናይ ብዙሓት ከምኡ ማለተይ ብተበግሶታት እውን ምሁራትን ብተወፋይነት ዓቕምታቶም ከበርክቱ ወፊሮም፣ ገሊኦም ኣእምሮኦም ሰንኪሎም፣ ገሊኦም ኣብኡ ከለዉ ዝተጎድኡ፣ ገለ ከዓ ብዙሕ ነገር እዩ ኮይኑ። ሕጂ ሓደን እንኮን፣ እንኮልካ ክልተ ይበሃልኒ፣ እንኮ ጸላኢና ኢሳያስ ኣፈወርቂ ዝበሃል ዝመርሖ ጉጅለ እንተዘይኮይኑ ካልእ ኣይኮነ። እዚ ዲክታተራት ይበሃል እዮም። ዲክታተራት ሃገራውያን እዮም። ኣብ መበል 21 ክፍለ ዘመን ብኩቦን ዝነብር ብጀካ ህዝቢ ኤርትራ ካልእ የለን። ህዝቢ ኤርትራ እዚ ግብኦ ድዩ? ኖ። ከም ኣብ ሓምሊ ዝበስል ዘሎ ቁራዕ ኢና ንበስል ዘለና። ካብ ከባቢና እኮ ንሕና ንሓይሽ። እዚ ኣብ ሱዳን ዝረአ ዘሎ ንርኣዮ፣ እዚ ኣብ ሶማል ዝነበረ፣ ኣብ ኢትዮጵያ ዘሎ፣ ንሕና ንገድድ። ስደተኛታት ኩናት ኮይኑ ኢትዮጵያውያን ይኹኑ ሱዳናውያን ንኤርትራ ከማን ኣይተሰዱን። ኩናት እንዳሃለዎ ግን ኤርትራውያን ንሱዳን ንኢትዮጵያ ንስደድ ኣለና። ስለምንታይ? ቁራዕ ኩላና ንፈልጦ ኢና። ዝጥጥቕ ሓምሊ ስለ ዝኾነ ዝጥጥቀናን ዘብስለናን ኣብ ገዛና ከንብረና ዝኽእል ስለ ዝኾነ እዩ። እሞ ነዚ ንምብዳህ ኩልና ብሓባር ክንለዓል ይግብኣና። ናይ ሎም መደባት ናብዚ ቅድሚ ምጥቕላሉ ሃይለ ናባኻ፣ ብድሕሪኡ ግን የቐንየልና ክቡር ሓው መሓመድ ብርሃን ደጊመ ደጋጊመ ብሽመይን ብሽም ሬድዮ ኤርትራን ናባኻ ሃይለ። እንታይ ክብል ደልየ መስለኩም? መርሓባ፣ የቐንየለይ ኣነ እውን። ሕራይ፣ ደሓን በዓል ብላታ ዕድመ ሃበልና። ሕጂ ክገልጾ ደልየ ዘለኹ ሓጺር እዩ ማለት እዩ። ኣብ ቁጠባ ርኢና ኢና ማለት እዩ። ብኣመይ ኣነ ናይ ዓንደ ብርሃን እዚ መን ኢኻ ትብሎ? ዓንደ ብርሃን ወልደ ገርግስ። ወልደ ገርግስ ዝጸሓፎ ጽሑፍ ኣንቢበልኩም ነይረ። ኣብኡ መዓት ካብ ወጻኢ ሓገዝ ከይንረክብ ከልኪልና ነይሩ ማለት እዩ። እዚ ብዙሕ እዩ። የውፅዎ ኣለዉ እቶም ናይ ሻዕብያ ዝነበሩ፣ ናይ ወዲ ብላታ ከዓ ጽቡቕን ሕማቕን ይገልጸልና ኣሎ። ሕጂ እንታይ ክብል ደልየ መስለኩም? ኣብዚ ወዲ ብላታ ዝብሎ ዘሎ ወይ ንተስፋይ ክሕተት ዶ ኣለዎ ተሊኩም ንተስፋይ ትቦ ንዓይ ትቡኒ ተወሳኺ ንሕና ጥራሕ ፈላጣት ኣይኮናን ተቡልና ማለት እዩ። ሓፈሻዊ ኩነታት ክገልጽ ደልየ ኣለኹ ሕጂ ንእሽትለይ። ኣነ ንዓዲ ይድውል እየ ማለት እየ። ኣብዚ እዋን እዚ ዝሰንከሉ፣ ዝተቆርጹ ኣብ ገዝኦም ደርብዮሞም ኣለዉ። ድብላዕ ዝሰኣኑ፣ ድብላዕ ዝሰኣኑ፣ ቁሊሕ ደይብሎም፣ እቲ ግፋ ከዓ ይኸይድ ኣሎ። ክሳብ መዓስ ኢና ንሓንቲ ኤርትራ እንዳበልና ከለና ስኒ ክሳብ መዓስ ኢና? ግደፉ፣